قلت مناسب أنا ولا معك سنة سوتي يتحازو ويكا مسنا فاميلي ويتفضل عرفت كلنا نهمنا وهدت بجوه هزبنا عبيت أبسطت عدل تدكنا كان خعبت فلتت كانت يدلينا نوران ممكا انت بكيسا نغلو تعكوف كتسكن كتك كسارة نعلوف ما انت بكيسا نغلو تعكوف بغلتو كله قصاته كمنا يا دماته نغلو تترنا كتاتح بايتا ولدونا أمازن الصاته حلنا نكدو سلام كبرات تقاتلتنا كم يعلقكم أبتعناكم أب كله مداي هيوتكم سلام كتلو ناتمننا بانا وجن بتاعم تطبق لنا لو ما عالت دما خم تلموت نحبرة سما يتكم يزبلنا يو أرستي مالت زعبا محدرة جزين بدوتاتو زملكت مساعدة حاولنا منت حزنا لكم مسينا لنا كتكاتلنا دما نعدمكم منت حاولنا دما أدمينا خبيركا جزيخا سويكا تمقرها تكافلنا منتها نمزقناكا انبارن نطر متان كخون نايلومي مشت أرستنا محدرة جزيان بدوتاتو زخون كوينو أكلت خفال رينا نقربينا نايلوم مشت محدرة جزية تبل مالت بحافشة أب مرداتها جزين محضرون زبل كنرينا أبتز زمت كفالكا بزعبا بدوتاتو مالتيو كومون مونغو كيروس حاونا بزعبا مس جزية استاساسر زارسنا نايلوم مشت زتا أساسر قد متات كسمع عنايو بزخونة صبو مشت كونلنا يمنا مالتيو باركس مدبنا نمجمر من نتحاونا مجمرتا حصر بالكا زعبا نفسها لالينا مالتي زعبا مكرها منيها ليلا قرب نتعذبتنا على الله اليوم شي سلام كلكم تعذبتي بمجمريا نعدالوتي مدب مهصن يمسجن بمقطال كا نعخا غرماصين كم نيكروس ابزي مساي حبيركم بزعباتي قندي شجر زخونه ناي حبرتسبنا بزعبا غزي نخنزتي ابز مهلاوكم كا دغيمن عهون كمسجن يفتو مالتيو بمقطال منالبات كله دارغا الكايو اخا بحافشا غن سمي نملاي زاكل من التسفي حدش بحال توليد زعبه كله عصدر زبحال نس بلت مجو تعد خوينا بنص زبا سنعفيو شعوب سنعفه كلاين ماكلاين كلاين درجه بيت مرسن عفه كلاتي مسوداكو سوا وريده دحريو ما ينفعي دحريو كا كوليج تعنا اسمرا كوليج اوف ساينسز بديجري نيرسين تمرقه مالتيو ابو كم دحر مراقي كم ممهر كوينا خا كم تحقاقاز ممهر مالتيو جراجويت اسيستانت بالبتي ناي كوليجات رادا ابو خان شدش عمت سريحه كم ممهر كوينا مالتيو دحريو تشاينا خيده خا بنرسين ماسترز جره حجي ابو هولاند ينبرالو مالتيو منالبات غدني كابو منالبات مستزقصل حتوتات ندخدنا بزح كنفتش لنا خل احنا حصر ابيلس ابزي اخلن مسلني اوكي
أنا خمسة فلتكا كا بزح نجار نيز بحال نيركا منات جندحان نلو مشت أما دحان لو مشت زعبا خوينو راخيبنا زلو زعبا أبز حلفه مصحف صحيح كان يركا السخاء مس جزيان محضرون بدهتاتون بحافة خانة عنا نيرترايان معرخ نديو زسألونا أكايدنا خميو حافة شافت مصحف كا بزرزر تقولي سلازلو مسو استاساسر ون اشتي استمهرو ختبنا هنا عدمنا كازلنا مالتيو جن ناي مجمرتا حطي نزا مصحف نخد صحف زدفأك رقحيتا سنتاي نراك مالس إن شاء الله ستي مسرتا وحطو انديخا أبجيس كازلها منالبات اندحرت ملسي لابتي ناتي دحر بايتا كملس يقددني وتنتبه مالت تحطو منالبات كم تقدي مزقلت كوب كولج اوف هيلث ساينسز مالتها كولج عنا تمهاراي اندهالو كلغوسي نرسين مانجمنت زبل حدا كورس نوسد نيرنا او حجي اتي محدرا غزيه زبلس كم حدا سفي حرستي خويني قريبو نعيقن ناي مجمرتا اواني نيرو حجي افت مجمرتا اوان زي تمرت زرخب كله بطعمي مسيطوني ማለት بطعمي مسيطوني ብዙሕ ነገር ንኸንብቡን ቀሲቡን ማለት እዩ ካብኡን ናብ ቻይና መስከርኩ ማስተርስ እንዳተማርኩን ልክ አፍታ ታምዕራፍ ልክ ብሰፍሐ መልክዕ መጺአ ማለት እዩ ሕጂ ሽዑ ምስ መጸት ግን ንዓይሲ ንተሓሳብ ቀሪጻትለይ ከመይ ሕጂ መጀመርያ እንታይ ገይረ አፍታ ነርሲንግ ማኔጅመንት ብልኮርስ ክንወስን ከለናስ አሞዳታ ናይታ ኮርስ زقرب مصنعته وصحف نيرو شعو انتاي لحنت الاستقريبه مسلكا تايم مانجمنت فور بيوزي نيرسز سيله مالستنتهم صعوق صراح زلوهم نرسات سي بخميو محدرا غزي زدليوم تبلا ارست وسيده حجابزي توم زوسدكم انتاي نيرو كبزح مصنعتات زفتشكو ومصمو ابيلس اب حنت ارتيكل اقريبيو مالتي حجي خمسخ قبر بزح مسنببكو جن شعو ناب دحر بايتا مالسي ناب تنافنا بهلي ندحري تمليسه مالتي سلازي حبرتسبنا زو كل حبريتا زس يبلون مهناتون تلوون بزو حدا ايو سلازي بقى بدرجه مصحف جيرسي بزو كتمر تقل مصحفس كتكون تخيل عزبل مالت كم راي كقرط جميره شعو نابزي سغابزت وصالو اندامبكو مصيه مالتي حصر زباله خغبرو تقندغن ابزي هولاند بس مصاو كيتي ترير بدهو ويدماتي قندي زدرخن نطب مالتي منالبات ابز حجي كلاتنا بزلنا وريتونا خنهبلو نخالينا تايو بحافشات اذا عبي صقم كتريون كلهان تايو كاب عدنا نابز مصينا اندحردا علنا كل زنبرنا غديفنا ابز حدش كم حدش تخلي نتكل كسابز هلنا اتبدوتات ازيو سفيحيو مالتي مناتو ولاكوا حيال ديليت تهالونا حيال تسفان تهالونا حيال صعرن تهالونا ግን ዝብዱና ድኻማት ግን ብዙሓት ክርኢኽ ኢለ ማለት እዩ ቶም ድኻማት ታይሙ ሓድሽ ቋንቋ ኢኻ ትመጽእ ስለዚ ንዚ ቋንቋ እዚ ንኽትምሃር ንሕዳ ኮንካ ግዜ የድልየካ እዩ ስለዚ ካልእ ተወሳኺ ነቲ ባህሊ ክትለምዶ ንሕዳ ኮንካ ግዜ የድልየካ እዩ ንኣብነት ሕጂ እንታይ እዩ ብዙሓት ነገር ኣለውና ነዞም ኩሎም ነገራት ከቃላጥፍ ዝኽእልካ እንታይ ነይሩና ንድሕዳ ኢልካ محبراو امنت امونغونا انت زهلوها حبريتا كاب اتحاد سل زحلفلو نتي غزي حالكي كقلاطفو مخاله نيرو انت خونا غن زخ عدلنياتات هيكونان ايرخبنايو كال اندحرد اريخا بزوح نغرات زمصالو بحفشا ازينا بزوح نغرات كن غلص نخلينا غن بحفشا حصرت حبريتاونا الله مالتي ازوم كلهم حج انتي درخو اندحرد الكا نتي اب حصير وان كتبصحو زنبركا معباله زدرخو ወይ ድማ ዝድርቱ ነጥፍታትዮም ኮይኖም ረኺበዮም ካለ እንታይ መስ ጎድን ክትሪኦም ከለኻ ኣዝዩ ብዙሕ ዕድላት እዩ ዘሎ ኣብዚ ናይ ስደት ሃገራት እንተኾነ ግን ሓንቲ ዓባይ ነጥባን ኣብኡ ኮስታ ዝኻልኩ እንተልዩ ግን እንታይ እዩ ወላ ኳነቶም ዕድላት ንኽረኽቦም ማዕረ መሰል እንተሃለወና እቲ ዕድል ግን ንኹልና ማዕረ ይኮነን ንኣብነት ሕጂ ክገልጾም ከለኹሲ ስራሕ ንኣብነት ስራሕሲ ኣብዚ ሆላንድ ኣለና ስለዚ ንሓደ ሆላንዳዊ ናይ ስራሕ ዕድል ኣለዎ ንዓናው ናይ ስራሕ ዕድል ኣለና ማለት እቲ መሰል ኣለና ስለዚ ማዕረ መሰል ኣለና ኣብታ ስራሕ ኣብታ ኦፊስ ምስ መጻና ግን ማዕረ ዕድል ኣይኮነን ዘጋጥመና
ምክንያቱ ንሱ ናይ ተሞክሮ ኣብ ዝነውሕ እዋን ስለ ዝገበረ ናይ ተሞክሮ ወረቀት ከቅርብ እዩ ናይ ትምህርቲ ሰርቲፊኬት ከቅርብ እዩ ናይ ቋንቋ ዓቅምን ክእለትን ኣለዎ ስለዚ ንሱ ቀዳማይ እዩ ዕድል ዝረክብ ትዕድል ሲ ሕድገና እዩ ማለት ምክንያቱ እዚኦም ከ ክንወዳደር እዩ ዘለና ተነስቦ ዘለና ሲ እዚኦም ከ ክንወዳደር ኢና ምክንያቱ ኩሉ ግዜቶም ኮምፒቲተርስ ዝበሃሉ ናትናቶም ተወዳደርትናስ መን እዮም ድሕር ዳልካ ነውሕ እዋን ሰረቱ ማለሲ ነውሕ ሰረቱ ሰባት እዮም مزيوم كتوادر تخوانك حجي انتايو اندحر دايلكا كاب دحريت حجيسي تمبغس نطبي كما يجرنا نحسبو كلتا تقادادمتي مويلنا نحسب اتليتس يخدولو ماراثون نبل حجي تحاده نبل نوح كهلو يدحن كمتي زوستو بساعات سلازخونه انديت بكيلومتر ونكريو نخيلنا كن بحفشا اتمجمري نطبناسي ببينيو نصوم ازيوم سوغيما مالو نحنا دحريت علنا كمزن تحدا خوينو حجي غزينا اما حديرناس كنغوي طراي زلنا خنقلطف متان كنركبو انتم توادرتنا مالت زيجي حدا عبي نطب نريي نابنت كم تمهاراي منسد كم تمهاراي عدر رخيبكاس كولج اتي خالخا حجي حدا ود تعدخا مساهالو ود خلاصكا حجي نسو بقانقو سلازخونه 2 ساعات تتصنيعو معلتس صبوق يرغردو يخيلي نساغن تقانقوا ختفلت ديكشنري ختفتش من هالبات معلت 4 ساعات اندحر دا زي صنعكا معروف كي تخون تخيلي خا مالتي حجي زون كلهم نغرات زيوم انتايوم اندحر دالكا حنت نغر يوم زوبخا انتايو ازيها بزح هلكن ختغبرمو سلازي تعوت تونكاس كتهلخيخا حجي كمزك بزحات منسيات كا كهلكو خا تعذيبه مالتي سلازي زون كلهم زيوم اندحر دا اوراديرنا حزنايام حجي حنت نطبينا نوسد نسخا غزي يهلو حجي برسا يزمصت حتو انتايا بخمس ملك عند حد اخيدو فلاي اب سدد زلو حبرتسبسي دهر 10 عامتس انت عينت قرص خوني حزي خون الى نفسي مسحاتت كو حجي نتي دهر 10 عامت كونو زخلس هذا قرص نمحاسي بقى كبركت علن تبل حجي تا مصحف نخصحفا تدريخه ازبل زلو مالتي حجي بخمس دهر دا كنوسدو كيلنا هذا عبي نغر الله كنمولو زلنا ازبل زلو حجي بزيا منالبات دهر دا ترديناسي غعزوس بحافشا هيوتيا ولا بز مصحف صبق غير خبرها زفتنكو غعزو هيوتيا ግን ኣብዚ ንሪኦ ዘለና حج እንታዩ እቲ ንኸዶ መገድሎ ጉዕዞ ተኾንስ መገድሎ እቲ መገድ ኸ እንታዩ እንድሕር ዳይልና ብውጥን ተመሪሕካ ትኸዶ ግዜ እዩ ሕጂ ኩሉ ግዜ ኣብዚ ንዓይ ቁርብ ክመልኦ ፈቲነ ዘለኹ ጋፕ እንታዩ እንድሕር ዳይልና ኣብ መንጎ እቲ ሕጂ ዘለኻዮን ኣብ መንጎ እቲ ክትከውኖ ትደሊ ዘለኻ ዕላማን ኣብ መንጎናስ ሓደ ዓብይ ጋፕ ኣሎ እዚ ጋፕ እዚ ኸ ብውጥን ኢኻ ትመልኦ ስለዚ እዚ ናይ ውጥን ኣሰራርሓ ወይ እዚ ናይ ውጥን ዝብል ሓሳብ ኣብ ሕብረተሰብና ልሙድ ስለ ዘይኮነ ጥቅንዲ ሕጂ እዚ ኣምር እዚ ኣብቲ ሕብረተሰብ ከእቱ ደልየ ዘለኹ ማለት እዩ ምናልባት ሕጂ እቲ ከይነውሓና ኣሕፅር ንምባሉ በዚ መሆን ጅምር እቲ ክመልኦ ደልየ ዘለኹ ነጥብታት ኣብቲ ትሕዝቶ ምናልባት ገዲፈካ ኣኸይ ከይድሞ ከይንወሓልካ ብሓፈሻ ግን ከም ዝመስል ሕፅር ምስ በለ ኣብ ዝቕፅልካ ምናልባት እንዳተመለስና ክናርሞ ንኽእል ንኸውን ማለት እዩ سخاون دحان ملقن كلاتنا منالبات انا مصحف سلا زقمطكو امبر كلاتنا تهلو شغراتنا حبرتسبنا ننبرو سلا زلناسي سخاون غدن خاندا ملاكا كيت خاليخا مالتي يا صبح الله كل ነገር እቲ ዝበልካዮ ምክንያት መበገሲኻ ነዚ መጽሓፍ ንኸዳሉ ትዝደረኸካ ምክንያት ገሊጽካ እንዲኻ በሓፈሻ ግን ካብዚ ሕጂ ዝገለጽካዮ ክርዳእ ዝኻልኩ ዝያዳ ታርጌት ናትካሲ ነዚ ኣብ ስደት ዘሎ ሕብረተሰብ ኣብ ግምት እቲ ሓዲስ ወላ ኩሉ ምስቲ ባህልናን ኣካይዳና ወይ ርዲት ኣብ ግዜ ዘለና ኣብ ዓድና ይኹን ኣብዚ ግምት እቲ ኸኻ ጽሒፍካያ ኣብዚ ቁርባን ጽራ ቢልካ ማሃበና ኣብቲ ዝቕፅል ሕቶ እዚ ከም ቅጽል ሕቶ ያ ተረዲየካ በሓፈሻ እንታይ እዩ እንድሕር ዳኢልካ ሕጂ ንኽልቲኡ ግምት እትየ ግን ንምክንያቱ እቲ ዋላ ኣብ ዓዲ ዘሎ ይኹን ኣብ ስደት ዘሎ ይኹንስ ንኹሉ ናይ ግዜ መረዳእታ ብኸመይ ከመሓይሽ ዝኽእል ዝብል ሓፈሻዊ ዝኾነ መረዳእታ ሂበ ዘለኹ ትቐንዲ ዕላማ ግን ትፀገም እንታይ እዩ እዚ ብስደት ዘሎ ግን ኣብ መንጎ ክልተ ባህሊ ተጋጭ እዩ ዘሎ ትቐንዲ ሕጂ ህፁፅ ኮይኑ ንዓይ ዝተሰምዐኒ እንታይ እዩ እዚ ብስደት ዘሎስ ኣብ ክልተ ባህሊ ተጋጭ ዘሎ እቲ ሓደ ካብ ኤርትራ ተሰኪምዎ ዝመፀ ናይ መረዳእታ ግዜ ኣሎ ማለት እዩ እቲ ሓደ ኸ ኣብቲ ተሰዲዱ ዝኸዶ ቦታ ዝፀንሖ ናይ ግዜ መረዳእታ ኸ ኣሎ ማለት እዩ ሕጂ ኣብዚ እቲ ምግጫው ዝመፅእ ንኣብነት ሲ እንድሕር ዳኢልካ ኣብዚስ ቆፀራ ሰዓት 10 እንድሕር ዳኣለካ ኮይኑስ ን15 ጎደል ኣብኡ ክትርከብ ተዘይክኢልካ ሳይሰምዑኻን እዮም ምናልባት 10 ተመፂካ እውን ዕድለኛ ኢኻ 5 ደቂቃ እንድሕር ዳ ኣጉዲልካ ግን መደብካ ዝተዓፂሎ ኢና ንብል ዘለና
ምናልባት ናይ ኤርትራ ግን ምናልባት 5 ሰዓት ዶንጊ ካንተ መጻካውን ዝብለካ ይብሉን ምክንያቱ ሲት ንብሎ ዘለና እዚ ዝመጽእ ሕጂስ መረዳእታ ዝኽን ቂሮ እንድሕር ዳ ዘይክኢልና ወላ ሓንቲ ነገር ዘይሰርሕ ድሓንቲ ዝዓበየ ፀገም ኣብኡ ምናልባት ከየኑ ሓልካ ኣብ ካልእ ከነመፅኦ ንኽእል እምበር ምናልባት ሕጂብታ ግዜ ወይ ኣብ ቆፀራ ምስቶም ደቂ ዓዲ ኣብ ዘለካ ወይ ኣብ ስራሕካ ኣብታ ግዜኻ ክትመፅእ ትፍትን ኣብቲ ማሕበራዊ ህይወት ግን ግዜ ምክንያቱ ምስቶም ከማኻ ሓበሻ ስለ ዝኾነ ትቆፀራኻ ግዜኻ ከይትኽብር ማለት ከተኽብርስ ዝግድደካ ነገር ከም ዘየለ ትርኢ ንኣብነት ኣብ መርዓታት ኣብ ዕድመታት ክትርኢ ከለኻስ ካብቲ ተዓዲምካዮ ዘለኻ ሰዓትሲ ናይ 4 ሰዓት ናይ 5 ሰዓት ዶንጉት መደብ ምጅማርስ በቃ ንቡርን ልሙድን እዩ ሕጂ ዝሓፈሻዊ ዝኽንእርሞ እንተዘይክኢልና ኣብ ኩሉ ትኺደትና ሕጂ ክንዕሪ ንኽእል ነዚ ሕጂ ተቐንዲ ፅቕጠት ኣነ ክገብረሉ ዝፈተንኩ ማለት እዩ ያ ብጣዕሚ ፅቡቕ ዝያዳ ካብቲ ዝቕፅል ዘሎ ሕቶታት ዝተኣሳሰር ብዙሕ ስለ ዘለዎ ፅቡቕ ጌርካ ተብርሃልና ትኸውን ኢኻ ዝኾነ ከም መቐፀልታ ሓቲተካ ካብዚ ቀፂለ እንታይ ክብለካ ይደሊ ትርጉም ግዜ ንዓኻ ወይ ምስ ሂወትካ ዘለዎ ምትእስሳር እውን ብኸመይ ትገልፆ ንዓን ሓፈሻዊ ሕጂ በቲ መረዳእታ ጌርናስ ንኹሉ ምስ ሂወትና ብቐጥታ ብኸመይ ምርዳእ ኣለዎ ኢልና እሞ ንሓዛ ግርማይ ዓርኪ ሕጂብ ዝንወስዶ እንታይ እዩ ኣብ ግዜስ ኩሉ ግዜ እታ ግዜ ትብዘላ ንቐድም ሞ ንግለፃ ሕጂ ንዓ ምስ ገለፅናያ ኢና ነብሲ ወከፍና ከዓ ንርድኦ ንኣብነት ሕጂስ ሓንቲ ኣብ ብዙሓት መፅሓፍቲ ትረኽባ ዝበለፀት መግለፂስ እንታይ ዝብል ግዜስ እቲ እንኮ ሓቀኛ መዐቀኒ ናይ ሂወትና እዩ ኢሉ እዩ ዝብል ደኣ መዐቀኒ ናይ ሂወትና እዩ ሕጂ ምናልባት ሜትሮ ቴልካሲ ናይ ርሕቀት ትብል እሞ ሽዑ ዳሕራይ ምናልባት ኪሎግራም ቴልካ ከዓ ናይ ክብደት ትብል ከምዚታት ክትብል ትኽእል ኢኻ ንግዜ ክገልፃ ከሎ ግን እንታይ ዝብል ብጣዕሚ ትምስጠኒ መግለፂ እንተሪኢኻ እቲ ቀንድን እንኮን ሓቀኛ መዐቀኒ ናይ ሂወትና እዩ ዝብለካ ሂወትካ እንታይ ኢልና ክንመፃ ከለናስ ነታ ሂወትና ንዕቀነሉ ስታ ግዜስ መዐቀኒት ሂወትና እዚኣ ነጥብ እዚኣ እንድሕር ተረዲእናያ ሕጂ ኣብ ኩሉ መስርሕ ናይ ሂወትናሲ ክንጥቀመላን ክትመርሓናን ትኽእል እያ ማለት እዩ ምክንያቱ ሜትሮ ንቁመት እንድሕር ደኣ ኢልናዮ ካባና ፈሊና ካብ ኣካልናስ ካብ ሂወትና ፈሊና ኢና ንሪኦ ምናልባት ቁመትና ጥራይና ክንዕቅነላ ንኽእል ሓንቲ ግዜ ድሕሪኡ ግን ድሕሪ 20 ዓመትስ ምቁሞት ምሳኽ ስለ ዘየለ ሜትሮ ተድልየካ እንትኸውን ማለት እዩ ምናልባት ንኽትሰርሕ ከዓ ኣብ ስራሕ ተድልየካ ትኾን ሕጂ እታ ግዜ ትበሃል ግን በቃ ክንወስዳ ዘለና ሓንቲ ነገር እያ ንስኻ እንታይ እታ እንኮን حقኛን معቀኒት ናይ ህይወትና ያ በዚ አንሰዳ معቀኒት ህይወትካ እንተኾይና ሕጂ እቲ ምስ ህይወትና ዘለዋ ምትእሳር ብንጹር ክርዳእና ይኽእል ኢና ንዘለና ምክንያቱ ንሕናስ ኣብ ግዜና ንውለድ ኣብ ግዜ ንዓቢ ኣብ ግዜ ከዓ ንሓልፍ ኣብ ግዜ ንዕወት ኣብ ግዜ ከዓ ንወድቕ ስለዚ ሕጂ እንታይ ታነጥ ብክርዳእ ዘለና ቀዳመይቲ እታ ግዜስ እንታይ ማለት ይኸውን ኮልና حقኛ معቀኒት ናይ ህይወትና ያልና ንሕርዳ ኣስሚርናላ ካልእ ነጥብታት ሕጂ በዚ ክንኣስሮ ንኽእል ኢና ዝብል ምናልባት ገለገለ ዘሎ ባህላታት ቁርብ ኣንፍት ቢለተን ጽዮ ሕጂ ክገልጹ ከለው እንታይ ዝብሉ ብዙሓት ትሰሚዒኻ ግዜስ ገንዘብ እዩ ኢሎም ዝሓስቡ ሰባት ኣሎ ወይ ኢሎም ጽሑፍሎ ወይ ኢሎም ዝኣምኑለው ማለት እዩ ሕጂ ኣብዚ እንድሕር ዳሪኻዮ ሓደ ዓቢ ነገር ፀገም ይመጽ እዩ ግዜ ገንዘብ እንተኾይኑ ክትዕቅቦ ክትክእል ነይሩካ ክትክዝኖ ክትክእል ነይሩካ ሽዑ ዳሕራይ ንዓመታት ኢኻ ንሕራይ ንዓመታት ኢኻ ክትጥቀመሉ ክትክእል ነይሩካ ማለት ብርግጽ ኣብዚ ሕጂ ግን ግዜ ረቂቕ ስለ ዝኾነ ክትዕቅቦ ክሳብ ዘይትኽእል ክትክዝኖ ክሳብ ዘይትኽእል እዚ መግለጽ እዚ ብቑዕ ኣይኮነን ግዜ ምናልባት ግዜ ወርቂ እውን ይብልዮም ቁሩብ ቂር ቢልካ ንኽብሩ ማለት ክብሪ ግዜ ክትብል ከለኻ ግን እዚ ተመሳሳሊ ሓደ መረዳእታ እዩ ዘሎ ብሓፈሻ ንግዜ ብሓደ ግኡዝ ነገር እንድሕር ዳ ክንሓስቦ ፈቲና ወይ ክንገልጾ ፈቲና ትጌጋ ኣቡ እዩ ዝመጽእ ምክንያቱ ምስኡ ጥራይ ደድሕሪኡ ክንጎይ ሽዑ መወዳእታ ህይወትና ቁልሕ ከይበልና ኢና ንተር ሕጂ ከምቲ ላኬን ዝተባሃለ ሓደ ዓቢ ጸሓፍሲ ኣብ 1973 ቅድሚ ነዊሕ እዋን ይጽሒፍዎ እታ መእሰሪት ናቱ ግን እንታይ ትብል ሓንቲ ነጥቢ ዘምጽእ ህይወት ማለት ግዜ ምስ በለስ ህይወት ያይሉ ይዘቀምጣ ብዙሕ ኣብነታት ጌሩ ይዘሰኒ ሕጂ እዚ አንተ ተረዲና ዘን ክልተ ዜና ተኣሲርና አንተ ተረዲና ይና ሕጂ ንህይወትና ኩሉ ግዜ ክንሓስበሉ ንኽእል ኢና ነበር ስለዚ በዚ ተረዲኦም ዝኸዱ ሕጂ ቶም ኩሉ ግዜ ግዜኦም ዝጥቀሙ ሰባት ንካልኦት መብራህቲ ኮይኖም ዝኸዱ ነዚ ዓለም እውን ሓድጊ ዝገድፉላ ኣሰር እግሪ ዝገድፉላ ስንሳቶም እዮም እዚ ናቲ ክንርድኦ ዘለና ሕጂ ዋላ ኣብ ዕላማ ንፈላለዩና ሕጂ
ብዙሕ ነገር ኣሎ ንወስዶ ድሓን ከይሰፍሓና ብካላ ርእሱን ከተምጾ ትኸውን ትነጥብ ግን ብሓፈሻ ክንሪኦ ዘለና እዚ እዩ ካልእ ብዓብዩ ክርድኦ ዘለና ሓደ ዓብይ ነጥቢ ድማ እንታይ እዩ እንድሕርዳ ኢልና እቶም ግዜኦም ብግቡእ ዝጥቀሙ ሰባት ነቶም ግዜኦም ብግቡእ ዘይጥቀሙ ሰባት መጻ ዕድሎም እዮም ዝውስንሎም እዛ ነጥቢ እዚኣ ክንርዳእ ኣለና ማለት እዩ ተቐንዲ ዕላማ ናይዛ መጽሓፍ ሕጂ እንታይ እዩ መጻ ዕድልካ ካልኦት ሰባት ከይውንንዎ እሞ ኣብ ኢዶም ከይከውን ናይ ብሓቂ ሕሱም እዩ ዕድል ካብ ኢድ ሰባት እንድሕር ዳ ወዲቑሲ ሕሱም እዩ ካብ ሰባት ክትደልዮ ስለዚ ኣቐዲምካ ተጠንቅቕካ ግዜኻ ብምጥቃምሲ ወናን ዕድልካን ወዝናን ውሳኔኻን ክትከውን መታን ክትክእል እያ ብሓፈሻ ብሰፊሑ ክንሪኣ ከለና ዕላማ ናይታ መጽሓፍ እውን ካብ ትርጉም ሒዝናስ ናብቲ ዕላማ ዘተኣስሮ ዘለኹ ማለት እዩ እንድዒ ዘረባይ ብዝሓልካ ከይህሉ ቁርብ ኣይ ብዛሕካን እቱ በለና ዕፅዋ ብለኒ ኢኻ እንተብዚሐ ንፁር ሕጂ ዝያዳ ካብቲ ካባኻ ከም ተረዳእኽዎሲ ከም ምስላት ተጠቒምና ግዜ ገንዘብ እዩ ግዜ ወርቂ እዩ ንብል እሞ ግዜ ግን ሂወት ክሳብ ዝኾነስ ሂወትን ወርቅን ወይ ሂወትን ገንዘብን ክወዳደሩ ይክእሉን እዮም ክንዩ እዩ ግዜ ሂወት እዩ ማለት እዩ ሕጂ ብኸምኡ ጌርካ ኢኻ ኣጥቕልል ኣቢልና ክንሪኦ ከለና ገሊፅካለ እዩ ዘለካ ትንክር ወላ ንእሽቶ ድሓን ሕፅር ዝበለት ክውሶስ ሓንቲ ነጥብ እንደንሰድ ንኣብነት ሕጂ ንግዜ ንገንዘብ ክትብል ክትጎይ ክትብል ንኣብነት ፍቕሪ ኣብ ስድራኻ ዘለካ ፍቕሪ እንድሕር ዳ ከሲርካሲ ብክንደይ ገንዘብ ክትመልሶ ትኽእል ኢልካ ዋጋ እንድሕር ከተምፅኦ ክኢልካ ወላ ሓንቲ ነገር ክመፅእ ኣይክእልን ወይ ንስኻ ዘንጊዕካ ማለት ኣይግበሮ ገለ ካብ ኣባላት ስድራኻ እንድሕር ዳ ብሰንኪ ናትካ ዘይምግዳስ ግቡእ ግዜ ዘይምጥቃም ኣብ ሕማም በፂሖምሲ ዋጋ ጥዕንኦም ከፊልካ ክትመልሶ ይትኽእልን ኢኻ نعم تبي حجي كذا عبيت نجار مسيوت كانت أسرع كل الناس بزوح نجار ترجم كبرنا يخلينه مبال مالتهم يعني أوكي يغني لنا تعمي نطر قلالته كابز غتي لدما تايز باللي حطوا لني حبرة سبات ككم بهلوم نجزيز هو ترجمن أبتاعمو في اللي يعلو له أبتاعمو مساتهم مالتهم بهالتات بفلا يا بنا بيرتراويان كمي تبل تعزب تخان زي هكا صفح عندي ها من البات جزي خاين وصل سكان كيروس حانتي مزاخ بلاد انا حكو تأسر بلا حانتي قط معدل تتبوم فتخون يرب زيها حافظ شاب شال دحار مرياتوس زربا خوين حد كي ابي ناسي نسو اوصيكم بلهم شي طبو كيروس بلالنا بل ريتها حوس بالكا ها مزخ بلاد صنع كو كيروسا ناتكا ها ريتها حوس بالكا شو عنا بتاقت مهان تخيدكا صبو خون كيروس تيا مايكروفون هاي كفتك انا لها مثلا ميوت لها ميت الله كيروس عوي يغريتها مس بزح يغريتها هل نقول حجي الله اوكي صبو ثانك يو حاونا منت تكتبوا صنعها مغلصي ماس غزي ازيو اقداسي مخانو تحاتات تايكونن تاعنتوي ابتا ناتكا مركس جيرسي كمزولكايو حدا غزي نساتهم اوريدي تماهيروم مسلو زصنحو او هاي سكول دحسيسوم مسلو زصنحو حدش نجر سلازي كونه نعاخا سي نابنت ذكرني الجبرا فوسل كلخو اب يونيفرسيتي رابع شابتر دي 5 شابتر جمير تممرؤتو يلو مالت اجي ماس بلمد احنا عندنا نفلطو ان شاء الله بخستاخات خير مالت بمعرافات خات خير مالت اجي تنتلست 4 شابترس انا كشفنا لنا مالت تسعيرس كشفنا نخنا لنا ما نساتهم تماهيروم مسلو صنحون مدغما يديني زليل افيلو مالتي نسخه حاجتنا 4 شابتر كوفيل كختم ببنا لك مالت حدا غزي سي نبعلو ولا زخونه يكون توبيك بيولوجي خون خلي كيمستري خون خلي نتازم هرازولو ارسن سوم قراري صوم زصنعوا مالتي كله ديتيل كم بويا اليومني نسخه ግን ሙሉ ቻፕተር ከተንብብ ትحكم ኮይንካስ ክንደ ግዜ ወስድና ሓደ ቻፕተር ከተንብቦ ማለት ሕጂሲ ጽቡቕ ኣብነት ኢኻ ምጽኢኻ ማለት እዩ ተዓጻጸፈ ግዜ ከም ዘለካ ኣብ ዝኾነ ይኹን ተኣቶ ስራሕ
أزخون يكون عودي نتباهل تصنع نتقان قاعدة تصنع سد تدربي حلفنا كم زلك زعمت كاس رجس نجاس لزخونة كنا عملوا لنا ما نتسو بزعبا جزي بزوح صحيفة لقى نقاط أما قدر ما قد يزس أن حي خندبر بزوح جزي أب جزي أتوكيره دحراي والمساعات حيس كاخت من لسه يزدليا كم ባህሊ ካልቸር ማለት እዩ ባህልን ፐርሶናሊቲ ናይት ሰብንሲ ፍልሊ ለወዲ ምክንያቱ ኣነ ኣብ ዓደይ ከለኹ ብግዜ ኮንሰርን ነር ንኩሉ ሻዕ ድሕን ሰብ ቆፂርን ቅድሚ 15 20 ደቂቃ ሰዓት ኮፍ ኢለ ኣለኹ ማለት እዩ ኣብ ሂወተይ ሲ ኣይዝከረን እንደኾነ ሰብ ደንገዮ ወይ ገለ ማለት እዩ ዕረፍተይ ድሕን ቆፂሮም ቦታ ያለ ኩሉ ሻዕ ሕጂ ኮንሽስነስ ናይ ታይም ኣለኒ ካብ ቀደመይ ማለት እዩ ስቲል ናውካ بخومي إذا خيد مالتي ولا ندقي 10 دقائق 5 دقائق حلفي دلني من دقاس ساعات مالتي very كساي عب جزية متأسس كساي لن مالتي بقى بتا جزية خودوا لهم بتا سلدا جزية structure خودوا لهم مالتي حجسي أفتبهلي عالي يتبهلي صلوتها وكانت influence عنده جن ناي كا personality خا ناتكا أقوما سبنا خا فللي خمسي خلدي من البات نسنات أمريكا تباهلي أبوتو نوريو كاب كولكتيف كالتشر متسينا لنا لازم محبراوي سقطات كله جدنيو قصر حبشنا بلنا عبينا مالش جن كمزي كله أنا كاب قدمي ذكر عن تنقرتها له تسبق قصيرني بدون جاي فتني أنت تقصيرها قدي ما يزدالو مالش لازم إذا كم تايز متسمعت خمسة عين من فلاي زي الحساب تنكفت تبلنا صبوي وانا رداس لزدل مالتسو نابتا ناي قطمه منباب مقاسي تخو نابزي صحافكوا چنكوانتا تبلالا غزيا چنكوانتا مسلمي مش سلازي ماسي هو خيتردا اكاس ابتا چنكوانتا تبصيخا سلازي بباهري درجاتات ناي غزيه ابتي چنكوانتا تبصخ ولخاس ابتي ماكلاي عدمه كرايسيس ساعتي خلها زلوا مالتي كونفيجن مساكا غزيو نيبعل زخنا اسسل زلوا ويعتني ግን ችንኳንታሲ ዳርጋ ደሓን ከይዱ ተባለ ሰብሲ ረባዓይ ዝበፅሕ ምክንያቱ ወዲ ሰብሲ ተበዝሐ ዕድሜ 80 ተባሂሉሎ ስለዚ ኣብ 40 ዓመት በፅሕካስ ትብርኽ ማለት እዩ ታላ ሕጂ ንድሕሪት ተጠሚትካ ንድሕሪት ምን ክረውራውና ምን እስነትካ ማለት እዩ ንቕድሚትካ እና ሞቲ ማለት እዩ ሕጂ ታፀድፉ በኣያት ረኣይካ ማለት እዩ 40 ዓመት በፅሕካሲ ኣብታ ፀድፊኻ ዘለኻ ምክንያቱ ናብ ሸታሕታሕ ተልካ ናብ ሞት ገፃያ ተወስደካ ናብ ተተኸድካ ናብ እስነት ግዜ ወይ ናብ ቁልዕነት ማለት ስለዚ قدن يحطه مصاكا ابزي وان مالتي بزي عدمه زتبصيخا حجي او خي بصحخا انت تغبر اندي تم غنا غزي زلوم او خي بصحولو انت خغبرلو نبالي او انت بصيخا اني ماسي حدش مجمار خونا لك مالتي صبو ነገር باونتاو ነገር ተሐሲብካስ ሕጂውን ቱለይት ኣይኮነን ነገራስ ከተራኻኽበሎም ትኽእል ኢኻ ዝብል ናይ ተስፋ حساونا اللوا مالت تا چنكوانتا نقدميت انت طمتكا ارغان ندحيت انت طمتكا زرغان ما اكل عدمتكال غبوطش دي تفقد محكال تباچولكا تعدم قصاري غمان تبل وسيخنا عريت زيت ترفكا تاغعز ارغان زبزب وسخلو اللهون مبال صغور سخاشفت شبت فيد تبله صلولو تلخيخا يخول دخوين الشمغالي بس إحخايدو زا عدمتشون كوانتا حمد بن إسنت لوم يا معالتا سلزي واو ريغا إذا كان كبيب تيوا أجي مشالو ناي قطمي نجر كم حكي مشالو في اللاي بتي زملكوتو سنة باباوي كسرح كل زخونة سنة بابسي حتنيش تي حط بصحف نحاد عبي نجر تقلل عبيلاس تقلصلك حجزا ناي كيروسي أزانا يتن مهاريتن نفول تعالي لها بحد غزي كفت بالكاملتي تعمي قنيلنا كيروس اوكي يا بزغنا دس زبليو كان كتصلينا منت
كافتي قديم كتبلوتن حكا كيروس تار استات مسي ابزي سدت مسينا زلنا تشالنج ويت بدهوتات زلنا سي توسخ بدهو زغات الناس سندي زعابي ارستنا السخان بعلو قالو كنت كفينا ولا كزعابي بزعبو زمن كتب بدهوتات ابت دحراي كفال انتكونه اذا كنت زعابي احنا اجندايو كم حتى قريبنا له زلنا من يا مصحف كابتامي سلازم بفقاتا مصحف كا كابت مصحف قنچلا بيلو تقلقلون حنا غيرنا هاز بلصه اوكي ما نبعلو بهلي ناتو تلواس لزلو تناتكال لمدن بهلن وي تعبابيا كمزون تناخيفكم مصنيحكم زخونه حبرتسبسي ككم بهلو نغزي زهبو ترغم الله مسلني ابطاقمو فللي አለዎ መስለኒ ንዓይ ማለት እዩ ስለዚ ካምነት ፍልሊ አለው ዲዩ ኣብ ዝኾነ ባህሊ ወይ ኣብ ሕብረተሰብ ኣብ ግዜ ዘሎ ረዳዳ ብፍላይ ኣባና ኣብ ኤርትራውያን ከመዩ ትብል ትዕዝብትኻን ተመክሮን ከተካፍለና ደም ጽቡቕ ማሕፈሻ ወላ ዛናይ ክሮስ ሕቶውን ኣብ እቱት ብንዲያ ምክንያቱ ባህሊ ንብስለ ዘለና ሳታ ባህልን ባህርን ማለሲ ኣብ መንጎግዚኡ ዘይሕብር ሕብረተሰብ ሲግዚኦም ዘኽብሩ ሰባት ከኣብውን ይፍጠሩ እሞ ጂት መንጉ ዘሎ መፍለላይ ምውሃድን ወይ ምውሳብን እንዲያተሕቶ ንዓይ ከም ተረዳእትኒ ድሓን ምስ ኣፀጋ ዓቢለ ድሓን ክትንክፋ ክፍትንየ ማለት እዩ ብዝተኻእለ መጠን ብሓፈሻ ዝክርድኦ ዘለና እንታዩ ዋላ ቤት መጽናዕታት እውን ኣብ ዝተፈላለዩ ባህልታት ይገብርዮም ኣዝዩ ሰፊሕ መጽናዕታት ዝተገብረሎ ምናልባት መጽሓፍ ኣንቢብካዮ ትኸውን ኢኻ ክሳብ ኣብ 31 ሃገራት ዝኾና ኣኪቦም ብሙሉኡ ዘወሃሃደ ቀዳማይ ዓለም ዘሎ ብተኻላይ ዓለም ዘሎ ብሳልሳይ ዓለም ዘሎ ከመይ ዝመስል ትፍልልዩ ክሳብ ክንደይ ጥራብን ምርሓቅን ኣለዎውን ብዙሕ ዝተገብረ መጽናዕታት ኣሎ ሕጂ ብሓፈሻት ክንወስዶ ዘለና ግን እንታይ እዩ ኣብቲ መረዳእታ ናይ ግዜ መሰረታውሲ ካብ ባህሊ ናብ ባህሊ ሰፋሕቲ ፍልልያት ኣለዉ ሕጂ እትዮም ዓበይቲ ፍልልያት ከም ፅምበር ኣዝዩ ብዙሕ እዩ ግን ከም ዓበይቲ ሕጂ ኣብታ መረዳእታ ትብል ዘላስ ተዛዓበይት ነገር ዝወስድዋ እንታይ እዮም እቲ ሞኖክሮኒክ and polychronic ኢሎም ተረዲዮም ቶም ሞኖክሮኒክ ዝብሉ እንታይ እዩ ሓንቲ መረዳእታ ኣላቶ ምሳ ከዓ ግዜ ሓደ ኣንፈት ጥራይ ስለ ዘለዎ በቃ ሓንቲ ዕድል ጥራይ ስለ ዝበካ ስለዚ በቃ ብመደብ ክትከይድ ኣለካ ትብል ሰፋሕ ኣሳሪት ሓሳብ እያ ማለት እዩ እቲ ካልእ አንጻራዊ መረዳእታኻ እንታይ እዩ ግዜ እቲ ፖሊክሮኒክ ዝብሎ ዘለው ማለት እዩ ሙሉእ እዩ በቃ ወላ ሓንቲ ፀገም የብልካን ኢና ክንብሎ ንኽእል ማለት እዩ ዝርዝር ኣሰራርሖምሲ በቃ ፀገም የብልካን ውጥንዶ ገለሰ ያድልየካን እዩ ዝዓይነቱ እቲ መረዳእትኡ ብሓፈሻ ክንሪኦ ከለና ኣብቲ ካይድኦም ማለት እዩ ሕጂ ኣብቲ እንታይ እዮም ዝወስዱ እንድሕር ዳ ኢልና ሕጂ ንኣብነት ኣብቲ ምጣነ ግዜ ክንኮልናስ ክዕቁን ከለዉ እዚኦም ግዜስ በቃ ሓደ ኣንፈት እዩ ዘሎ ዝብሉ እንታይ እዮም ግዜኦም ብሰዓታት ብደቃይቅ መዲቦም እዮም ዝኸዱ ስርሖም ብኸም እዮም ዝኸዱ ርክባቶም ብኸም እዮም ዝኸዱ ዝኾነ ይኹን ነገርሲ ትመረዳእቶም ንሱ እዩ ሕጂ ትብሉእ ትባህሊ ንሱ ስለ ዝኾነ ኩሎም ሕጂ ኣብዚ መስመር እዚ ይኸዱ ማለት እዩ እቲኦም ሓደ ንብሎም ዘለና ግን እንታይ እዩ ኢቨንት ዝዕቅንዎ ማለሲ ኢቨንት ከመይ ክንብሎ ኢና ከምዚ ኢቨንት ታይም እዩ ዝብሎም በቃ ብፍጻሜታት እዮም ዝዕቅንዎ ንኣብነት ሕጂ ናብናትና ንምፃእ ማለት እዩ እቲ ሰዓት ክንደይ ምክንያቱ ሲ ንበል ኣብዚ ዘለናዮ ምዕራባዊ ዓለም ሰዓት 5 ደቂቃን ኢሉ ይቆፅረካ ሰዓት 5 ደቂቃን ከዓ ትመፅእ ታቆፅረኻ ኹም እንተኮይና ማለት እዩ ሕጂ ናትና ግን ብከምዚ መልክዕ ሰዓትን ክሳይን ኣይኮነን ናትና ዝብሎ ዘለኹ እቲ ሓደ መግለፂ ስለ ዝውክለና እዩ ንኣብነት ናይ ንግሆ ንራኸብ እንድሕር ዳልካስ ናይ ንግሆ እዩ ብምሉእ ሰዓት ፋዱስ ምናልባት ሰዓት ፋዱስ ክኾን ይኽእል እዩ 6 ሰዓት ገስጊስካ እንተተሲእካ ንግሆ ትከዶ ኢኻ እንተኾነ ከዓ ሰዓት 12 እንድሕር ዳ ከይድካዮ እውን ፀገም የብሉ ንግሆ እዩ ዘሎ ኢና ንብል ምክንያቱ ሕጂ ድሕሪ ብዙሓት ኣለዉ እቶም ንጥቀመሎም ዋላ እቲ መፅናዕቲ እውን ንሶም ይረኺብዎ ኣብቲ መፅናዕቲ ተሪእና ሕጂ እንታይ እዮም ዝቋፀሩ ዝብለካ በቲ ዝገብርዎ መዓልታዊ ንጥፈታት ንኣብነት ሕጂ ጸሎት እንድሕር ኣለዎም ድሕሪ ጸሎት ንኣብነት ሕጂ ድሕሪ ቅዳሴ ንረኸብ ብለካ ድሕሪ ጸሎት ዋላ ምናልባት መስሉም እንተኮይኑ እውን ከምኡ ድሕሪ ጸሎት ድሕሪ መስጊድ ክብል ይኽእል እዩ ማለት እዩ ምናልባት ከምኡ ድሕሪ ምሳሕ ቅድሚ ድራር ኣጋምሸት ናይ ምሸት ሕጂ
እዞም ኩሎም እዚኦም ክትቋፀር ከለኻ ኣትሒዝካስ ኣበናይ ሰዓት ትጽበይ ኣበናይ ሰዓት ከም ጽባይ አይፈልጥን እቲ ዝመጽውን ኣበናይ ሰዓት ከም ዝመጽ አይፈልጥን ንዖም ግን ኣብ ዝመጽ ይምጻእ ወል ሓንት ጸገም የብሎም ሕጂ ኣብቲ ሳዕቤን ይዝፈላለ ኣብ ሳዕቤን ሕጂ ኣብቶም ግዜ ሓደ አንፈስ ስለዘለዎ ሓደ ዕድል ጥራይ ዝበካ ዝብሉ ሕብረተሰባት 5 ደቂቃ እንድሕር ደኣ ዶንኪኻሲ ናይ ገዛ ርሳ ዓቢ ሳዕቤን እዩ ዘለዋ ምናልባት እቲ ቆጽራኻ ክስረዝ ይኽእል እዩ ካልእ እውን ብሓፈሻሲ ብዙሕ ነገር ሳዕቤን ኣለዋ ማለት እዩ ኣብቲኦም ከም ዝናትና ንብሎ ዘለና በቲ ግዜስ ብፍጻሜታት ዝዕቅንዎ ግን ምክንያቱ ካብ መጀመርትኡ ንጹር ሰዓት ስለ ዘይነበሮ 5 ሰዓት ደንጉ 10 ሰዓት ደንጉ ምክንያቱ ክንድስ ደንጉ ሃደንጉ ሳዕቤን ውሑድ እዩ ምናልባት ሕጂ ደንጉ ካዶ ቅረታ ትኽእል ትኸውን ግን ኣብኡ ኮፍ ኢሉ ፀንሐካ ይትሰብ ማለት ሕጂ بخمس ملك كيد عند حد أخوان كحجي انتايو أم انت حجي تفللي أبتي نتفس رحن أفس أصمو من زبلتا عبيت مصنعات تغيرو مصنعات حجي انتايو أب ولكسب زي كونس أب بروسس نايت هاجر نابنت حنت بوستات سديده أبتزدلو بوتا بتصح كندي يوصل لا غزي مناتو تم غزيوم يخبروا تخوينهم مس مصات كلهم تتقابلهم أبتاق بأخب صحوايا مالتي كالوت بحافشاتهم عبيت منقصاوي أغلغلوت زوهابو ويتم محبراو أغلغلوت زوهابوس كساب كندي كابتاز جمهور لا كسابتاز ودواس اب كندي دقيق وي اب كندي ساعات ابتي تغلغالي يوصحو اب زبلسي اب 30 حدن هاجرات انتاي تغيرو دحر دالكا مصنعات تغيرو مالتي ابز مصنعات زي حجي اندحر دا رينايو بقى تفلليسي بتعميخا خصاي تخون بتعميخا زغرمكاتي ابو صنح فلي مالتي أبو قداموت سويسرلانداويان كوينوم ترخيبو بحافشا نريهم كلنا جن تي تراحجي تي زرزر ولات بزح سب كساي سلازت صقمو معناته نزم يتاك كتبل قرب كبد يخون مردو بحافشا تردو زلنا جن انتايو افتي حجي منتاينا نوصدو زلنا تمت اسارو طراي نراي ابز حجي قفيح زخونه فللي ترخيبو اذا حجي نا منتايو زهركا اندحتايلنا نام معبالة نابتي كتاباو هنصت نايتن هاجرات نابتي كل نجار بحفشاتي محبراو أقلقلوت نايتن هاجرات نابزخت متسنكر لها كتاباو هنصت نايتن هاجرات كتمتسنكر لها حجي كل نجار تريو انتاي اتي بخمي مردأت اللوم أبجزيسي اتمسرتاو نجار كم زخونة تدمدم تامتنعت مالتي بس نجارات زد حد أرينا حجي كل جزينا بيخات مت نبانا خي ما تعجزين الوصل مناتو زبزع بصحتي مرمتاز دل زلو زناتناي حجي ناتنا كميون دحر دالنا كن ابزيو تناتنا حجي زلو صقم مناتو تغزيه كمي نطقملو ابزبل مناتو اب عدنا صنحنايو كسع كندتي مناتوس تزعبي نجر زبل حجي ولا نايسرح ميلا وي دما تنايسرح بهلي زبلسي يفلاله حجي ازيوم عاده انفت سلازلو غزيس حنت عدل يزبكايلم بوت انزغدو تاناي ساعات سروحهم سوسنتي انا امنا ساعه 8 توفيرهم ساعه 4 كودو انت حدالهم كوينو اذا ساعه زي 5 توسنن اتا سرح تودع اي تودع كغدفو علوم كقرصو علوم اوش اتا ساعات سرحو معناتو دحيتا ساعات كال مدب سلازلو تودع ساعات مساخله افتيوم غزيوم مولو يو صقم يبلنا لهم تحسبوا ግን بسرحهم نابنت حجي اندحر دا سرح وفيرو تا سرح ساعه تودع بقى ابا تخيبل مالتي نابنت ناتنا نوصد حجس عصيد لك عند حردا خيد كان بلمو بزني عدنا وي بتناي حرش عند حردا خيد ناس نوكو مسوفركا ساعه 5 ساعه 6 بقى صحاي جديفاتك خيدا ناي موداتا دخمكاس كمي كنلزس كلاتنا نردوينا مالتي منا ساعات كن زخن فدس يلنا يكوننا كروفر كلناس ساعات كندي كم نفدس النفسنا ينغرانينا مالتي حجي اذا حساب زي حسكايو ابز مسمصاكا بقى بتعميو اشغار مالتي حجي زعابيس اتزلو ناتنا باهلي امو مستي علماو مردات حجي بحافشا هردو اندلس انتايو ابزح نجر نريوسي think globally act locally زبال حساب انديزلو اتي بدرجه عالم كمي زردوون كمي مسرحون مستمت ناس نحنا خيل ناس كمي كاينا نمحش زبل زلو نجرينا قند خنتوكور مالتي عجب زياده تمغلصي كاينوح تزي كوين نمبر ابز زلنايو ناي سدت بوتاتات ازيو بزح شجر يزغاطم قند حجي بزي مرداتازي كن انا سلازي كالنا اي مالتي دحن مولو ليكا عند منالبات استايكي غبروسي حسابات زيو تزلو مالتي زياده عند حدا وي زي نصركو نطبታት تليوخا دغم ابيلنا
كنبلو نخلينا هنقلصو مالتي يا نسي زبلكايوتي انا سي كل ساعه اب غزي رطبነት አይነርኒና غزي ትርጉም غزيን አገዳስነቱን ባዕሉ ኣብዝናይ ዝሕብረተሰብ ናይ ምዕራባዊ ሕብረተሰብ መስመጻና ሓደ ካብቲ ዓበይቲ ብድሆታት እዩ ማለት ኣብቲ ምሕደራ ግዜ ዘለና ኣብነት ብቅልል ዝበለ ራዳ ክንሪኦ ከለና ሲ ኣብ ቆፀራ ናይ ስነ ሓኪም ንኣብነት ሕዝሞ ንኣብነት ኣብ ዘለዎ ዓዲ እሳቶም ንዓኻ ቆፀራ ሕዙልካ ከለው ዝተወሰነት ግዜም ሪዘርቭ ዝገብሩልካ ዝሕዙልካ ማለት እዩ ሕጅብታ ግዜትያ ወላ 5 ደቂቃ ተደንጊኻ በቃ ካብታስተይ ግዜኻ ሓሊፈ ካልእ ተገልጋሊ እዮም ዝትውላ ማለት እዩ ሕጂ ብኸምኡ ንስኻ ከይተሓከምካ ዕዳ ከይመፀካ ታ ግዜ ትርጉም ታ ግዜ እስኻ ዘጥፋካያ ዕዳ ኮይና ክትመፀካ መሊሳ ኣይተሓከምካን በትኻ ናይ ፋይናንሻል ዕዳ ከመፀካ ከም ዝኽፈል ዝብል ሕጂ እንታይ ንምባል እዩ ወላ ንእሽተይ ነገር ክድንጉ የብልካን ማለት እዩ ኩሉ ዋጋ ኣለዎ ግዜስ ዋጋ ኣለዎ every minute ናቱ ቫልዩ ኣለዎ ሕጂ ኮሚዩ እዚ ካይተቐንዲ ቻሌንጅ ዘለዎ ብዝናህና ተሰብ ማለት እዩ እሞ ከምኡ ንሕር ኮይና ኣብዚ ዝያዳ ካብ ዓብ ብድሆ እንተ ኮይኑ እዚ ሕፅረት እዚ ወይ ካዚ ፀገምዚ ብኸመይ ክፍታሕ ይኽእል ኢልካ ተኣምን ማለት ሕጂ በሓፈሻ ቁርብ ኣስፋሕ ኣቢለ ቅርቤ ኣለኹ እንዲቲ ሓሳብ ኣብዚ መፅሓፍ ምክንያቱስ ትፀገም ጥራይ ምዝርዛር ዘይኮነስ ትዝዓበየ ነገርሲ ኣብ ከመይ ጌርካ ይፍታሕ እዩ መልእኽቲ ማለት እዩ ሕጂ እቲ ሓንቲ ዓባይ ነገር ክንወስዳ ዘለና እንታይ እዩ ምሕደራ ግዜ ፍልጠት እዩ ምሕደራ ግዜ ፍልጠት እዩ ክልቲኡ ነገር የድልየካ እቲ ሓደ ፍልጠት የድልየካ ከመይ ጌርካ ከም ተመሓድሮ ተኻልኣይ ከዓ ክእለት የድልየካ እዩ ሕጂ ዘን ክልተ እዚአን ድሕር ደኣ ርኢናየን ክልቲአን ከዓ እቲኣ ፍልጠት ብምምሃር ክትመፅያ እታ ክእለት ከዓ ብምልምማድ ክትመፅያ ማለት እዩ ሕጂ እታ ፍልጠት ክትህልወካ እንተኮይና ብዛዕባ ግዜኻ ከመይ ጌርካ ተመሓድርሲ ክትመሃር ዘለካ ክትመሃር ክንብል ከለና ሕጂ ግድን ኩሉ ክላስ ኣቲኻ ትመሃሮ ማለት ኣይኮነን እንታይ ደኣ መፅሓፍቲ ተንብብ ብዛዕባ ከምዚ ሕጂ ንዛረቦ ዘለና ቀሊል መንቋሕቋሕታ ኣይኮነን ኣገዳሲ ብዛዕባ ምሕደራ ግዜ ሓበሬታ ዝህቡ ሰባት ትከታተል ምናልባት ተተኻኢሉ እውን ሕፅር ዝበለ ኮርስ ትወስድ ሕጂ ሓፈሻዊ እንታይ እዩ ግዜን ከመይ ጌርካ ተመሓድሮንሲ ስፍሕ ዝበለ መረዳእታ ፍልጠት የድልየካ እዩ ማለት እዩ እዚ ሕጂ እቲ ቀንዲ መሰረታዊ ነገር ክርዳእና ዘለዎ እዩ እቲ ካልኣይ ከዓ ክእለት እዩ ምክንያቱሲ ቀሊል ኣይኮነን ውጥን ሰሪሕካ ከመይ ትህነፅ ወሲድካስ ንዓ ኣብ ተግባር ምውዓል እውን እንታይ እንድሕር ዳ ኢልና ክእለት ከዓ እዩ ክእለት ከዓ እንታይ እንድሕር ዳ ኢልካ ክትለማመዶ እዩ ዘለካ ማለት እዩ ሕጂ ምናልባት ድሓን ሓንቲ ኣብነት ክበካሲ ናብቲ ቀንዲ ዝርዝር ድሓን ከይከድና ትምህርቲ ስለምንታይ የድሊ መፅናዕታ እንታይ ይብሉ ብዛዕባ እዚ ቅድሚ ምባልናሲ ሓንቲ ዘጋጠመት ንዕላል ምክንያቱ ሓድሽ ዓመት ምስ መፀስ ዓመት ሲ ከምዚ ክገብር የለስ ውጥን ይገብር ገለ ኢሉና ሓደ ግን በቃ ድሕሪ ሶምን ከዓ ኣይትኸውንን በቃ ማለሲ ገድፋት ሓሳብ ሲቋርፃ ገለ ኢሉ ሕጂ ውጥንስ ይገብር እንዴ ራእይ ሕጂ ሓሳብ ሕጂ ራእዮቲ ኣብቲ ኣብኡ ዘሎ ፍልጠት ንቅድም ራእዮ ሕጂ ውጥን ይገብር እንዴ ግን በቃ ኣይኾነለይን ኢሉኒ ድሓር ትሕቶታት ምስ መፀ እንድሕር ዳሪኻዮ ኦኬ ሕጂ ከምዚ ክትብል ከለኻስ እቲ ድሌትካ ኦኬ ፈለጥካዮ ኣለኻ እንታይ ክትገብር ከም ዘለካን ማኣስ ክትገብር ከም ዘለካንሲ እቲ ተውፆ ውጥንስ ሓበሬታ ሃበኒ ምስ በልክዎ ግን ማለት ክገብሮ እየ ዝብል ሓሳብ እዩ እምበር ውጥን ኣይኮነን እቲ ዘሎ ስለዚ ሕጂ ትውጥን ስለዘየሎ እዩ ከዓ በቲ ውጥን ክትከይድ ስለዘይትኽእል ተሓሳብ ትገድፎ ሕጂስ ሓሳብ ትሓስብ ሓሳብ ትገድፎ እዩ ዘሎ እምበር ትመረዳእታ ፍልሊ ሕጂ ውጥን ትገብር እሞ ትውጥን ኣይኮነልካን ኣይኮነን ዘሎ ማለት ውጥንስ ኣይተበፅሐን ሕጂ ትዝዓበየ ሓሳብ ኣብዚ እዩ ዘሎ بحافظ شاب من البات أفتو بالدهوتات زبل من البات عند حريت كنا زاربولو نخون نحتر عبيلنا كنا مصوغن محدرا جزية انتهينا نبل زلنا عند حردالنا كتفولتو كتردو عند حردا أخوين كاسي تمرتي أزاد اللينا نبل نابنا تجيجل استقبرا مصنعتات أحتر عبيلا خمس أنمو تحتو عني عنتو بناي كروسو ناي قرف كوان زلو تا بحري تبل مهناتو ألقب عبيلا بزي خمس أسل ازدلو هو إمالتي حجن تاتا حساب عبد زلا نابنت محدرا جزي نحصير معلتات مس وسدوسي ثلاث عبيت نطبتات ريوم
انت يمريهم حجة أبت مصنعات انت هردايلنا حدا أبقعت سراح أما حيشوم توم تمهارو كالاي كا أب تمرتون تغيروا مصنعتي أب تمرتهم دما عوت كلهم كيلو تسال سي تخا زبلت أتكن بلا نخلينا كنتا أمرو نايتهم تمهارو كا مخنياتو تمحش وين أبزل على درجة كم زخده أرئيو مالتي حجس ثلاثة عبيت نجارات أبزن لنا انتاي قدام أين ريو زلنا أبصروا هم سعوتات كوينهم تخلاي أبتمرتهم عوتات كوينهم اتصالساي كا أبتيسنا أمراوي تعنوهم كا انت كوينهم ده هردايلنا تعياب كوينهم مالتي معناتو كل جزية خا بقول بقول ده هردا زي ما حدير كا أمود دات هزمت انتايون ده هردايل كا ጭንቀትዩ ስለ ጭንቀት ተኮይኑ ካ ተአምራዊ ኩነተ አእምሮ ካውን ይባላሽው ስለተባላሽው ሁሉ ነገር ይነፊሱ ዘሎ ማለት ካለ መጽናዕቲ ተገብረ ሰለስተ መዓልቲ ኮርሲቦም ጥራዮም መጽናዕቲ ገይሮም ኣብዚ ካ ብጣዕሚ በቃ ማለት ምሻሎሲ አበይት ነገራት ፍልልያት ሪኦም ሕጂ ክልተ ነገር አጽኒዖም ክልተ ግሩፕ ገይሮም ሕጂ መጽናዕቲ ቶም ሓደ ምሕደራ ግዜ ኮርስ ወሰዱ ቶም ሓደ ካ ምሕደራ ግዜ ኮርስ ዘይወሰዱ ሕጂ እቶም ምሕደራ ግዜ ኮርስ ወሰዱ ሲ ኣብዚ ነገራት ዘንድ ሕዳ ሪናዮ ኣዝዩ በቃ ብሉጽ ዝኾነ መምሕያሻት ክገብሩ ከለው ንርኢ እቲ መምሕያሻት እንታይ ነይሩ እንተልናዮ ሲ ኣብሙሉ እቲ ናይ ግዜ ንመን ቀዳምነት ይው ኣብዝብልስ ብጣዕሚ በቃ ክእሎታቶም ኣዓርዮም ማለት እዩ ክልተ ሰሙን ኮርስ ምሳብዎም ግን ንርአዩ ሕጂ እቲ ዘሎ ለውጢ ሰለስተ ዕፅፊ ግዜኦም ናይ ምሕዳር ዓቕሚ ኣጥርዮም بزيادة ما نفسهم نخفض نخردون ونكيلهم أتي نرأي حج انتاي كأجيرهم كله نتوم كورس وصلوس كيدم كورس مساعدهم زنبرهم كلتن كورس دحرم وصلوا زنبرهم كلتن متنعت مسجبروا أبزد ما انتاي متيون دحر تقال ناسي 4 عصفي لكيزيوم نايم محدار عقمي أما حيشوف حج نرأي كم ذكر بلن كلنا معناته تحصر زبالة قرب بداتا أنت تزارب كاي حاش نبالي حج زنبلو انت لنا انتايو محدرا جزيه كم تزبلنا يو حجي ثلاثة نجار يزتقالوا زلوا بزترينا اتحادة فلتت اتحادة كقلت اتصالة إذا متسقى بحرين يتسوين يوزا ما حيش زلوا حجي من البعض أبت متحفون أبتي كاب معرف 10 شدش تخسب 10 تشعة 4 معرف بزعبة بحريز بالوسيدنا لنا تحتون أي كيلوس حجي بزيات متس حجي اتسب عند حدا وشتاوي عقمو فلطتو كلتو بحريو كما حيشيلو اب محدرا غزي زلو موقحقحتا انت سريحو والحدا ولا اب حدا والخنت مرداتا زي بلو حبرتسب نسو جن ازيو كيلا كوينو امونغوم كركب يخيليو مالتي اجت صقام زمصغن نعو يو نولقو مناتو نسو غزيو كما حدر يلو كل ነገር كمدبن كلو اتيوم كلهم حبرتسبات اغودنو زلو جن غزيوم سلا زي خبرو حج انتاي مص كقطروهم كلو نسو غزيو ركبن كلو يدنغيو غزيو يطفى كقطروهم كلو نسوم يدنغيو غزيو يطفى ناي بحق انتاي زمص حجي اب حده كبد زبله هيوت كنبر يخيل يو مالتي منالبات حبرتسب بمولو اندحردا هاده زغونه مرداتا ناي محدرا غزي لوغن كلها صبق سغوم مالتي امبر اب حده بزح مرداتا ناي محدرا غزي زيبلون حده نغزا رسو نخانص حسيبو زفلطه زخاله بحريو دما بوز قان يوسف اندحردا خوينو برغص كعوت يخيل ينو باليتاني عنت بحطوها كيروس تردي انت اللي بزي امنالبات تاخلنا مثلنا افتي مودا سلازي اخا مالسي بستخاله متن ذا مصحف حجي كفلط سلازلو سب يخا حجي بب معرفو قراريطسي ابصبح زبله كقمطا خيله زلخو مالتي منالبات ازيا حغازيت بمصنعتي تدريخه سريحات زلخو صفيح مصنعتات يغير منالبات غزي خاي وصدلك طرايته زي كوينو بر ندحري تمليسه نتي ناتنا حبرتسب كدسوسو فتينه دحار شعوخ انت وسيلها كورساتون اونلاين كهبو فتينه سلاز مرداتا نايتي حبرتسبنا انتاي مسل كابتون كورس وسدو زنبرو سباتون بزح نجر كاب حطوتاتهم كابتا انا زحطو زملسو كل نجرون كصنع فتينه سلازي ازي بتبوغن ناتنا حبرتسب زغبر كوي دحار تخالاي مصنعتها بزحات يونيفرسيتاتن بزحات كالو تكالات محدرا غزي زهباها اسناتهم كاريكلمز انتاي مسل انتايوم بزياده زقدسو إلها مالت تزرزر هاي بخانيم كن أتليس يترأسس لزوجها كن إسكنتاي مسير إلها سفيه متنعت من كبار شعو من أبتنا حبرة سبنا زلوا دخامات كمل إلي زبل كوشعو أكيد مالسي سفح زبالة متنعت جري سريحة زلهم من البات
ابزي حتوتات سفح زبل اندحر داليو قسيلكا تخيت كاين وحقور بسكف نداولكم بقى اوكي صبو استمهرو من نسحاوني زغنا بزي تعقستي يري لهم قرب عدل لك نبا على خزي تعقستي هلو سلام كم يمسيكم سامعون لكم ده هو سمعك مرحبا تعقستي thank you قرب دونغي لي اتي اريتا قرب نيشتي باك جراوند ناتي كهبكم قرب understanding night time keeping علنا انا كم ابي اوروبا قرب سلا زعبخوتي كمي غير كمانج تغبر بنيشتي تمهيري ግን انا انتي ري ببزحي صقمات اب من اساتنا وي حدشتي مسعب مسغبز مسبلو دق 20 كنان عمت كونوا مصخلو ابو بتعمي منقد ذات حزم يدليوم يري مسلني مالتي اتو مسبلوس كمي غيروم غزيوم يطقملو ولا ኳት ወረቀት እንዳተጸበዩ خلو كمي غيروم امناي ቋንቋ كاتو خلو አሎ ኮርሳት ብናጻ ዝወሃብ ናይ ሬድ ክሮስ ዲናይ ካልእ كمي غيروم ناي بحقي اب منقدي اب سيستم كاتو خلوسي تجيزيوم كتقوملو بغبو نحنا ويتم قدمنا صنحنا هواتهم تزي اب منقد تينايم قلطيفهم طفقو خوينم سمعني ما تجيزيوم سبغبو اي تقوملون خوينم سمعني كالاي تجيزي سو كمي غيرنا نعوم انفتنا تحزم يحنت حتي كاليتي كم ابدياسبورا زون نقمت ايرتراويان زيغا مسدقنا تايم كيبين مناباش تزاريبكم لخت كنت خليكم قدمي تاوي كمي غيرنا ندقنا تايم كيبين مهرام سو تو مايندسيت ناتوم تو مينتاليتي ناتوم كما حيش خل بركه اوريدي عبينا دمطوتهم غوبيزم زمصو دق 30 دق 4 تسددو تناتوم بلاسيستي ناتوم ناي مقيار تخلوم صبب كبل خالي اتي اب هصان زلو وين ايشتي زلو يا زدا عبي زلو قلعا كن بتعمي امباكت نغبر نخالينا كن ابكم سدرابي ايرتراويان سي نقحنا لنا دينا افتر تايم كيبين صدقنا كندي ساعات امنت تي في خريو خلو دي عينت جيم حزو خلو كمي جيزي اب لايبراري نوصدم دينا ولا اكتيفيتي نوصدم دينا كمي غيرنا تايم كيبين مهرم نخل معهم نبعلنا ندحر دي تردينا اورنس تيبرناس كمي غيرنا مهرم مالتي وديك تعقسي ودي ثانك يو يغنيلنا مجمرتا ريتو ذهبكنا زو محدش من اسات تسديدهم مصيوم بزح شغرو مخانوم ابت نوس عدميومون مستمكرو زي مهلاو مستحدش قدم مخانو حدش بحالهم مخانو بزح حاجز كم زدليوم ابايتاون كافتعبي كافتخال حبرتسب ساتهم ازيوم توغدات مخانوم ناتكي تمكرون تعزبتن غليص كلنا لخي مالتي تمريتو تعمي صبو جيتن حتو زغرب كنت زي تغاغي تملو ليكا بعل كيروس تحانتي نزول من سيازيوم خمي من قدينا نحجزهم نخلي لاتنا تعكسي تخليتها ابناي سدرا بيتنا بدقنا هم غيرنا زناي ناي غزي بوطن مخاد ويت ناي تايم كيبينج كمي غيرنا نحلو لهم إلامو ابز منت ريتون تلكا ابنمو ولا كيروسون اسكدحن منت كتلمو كيروس كاتملالنا بقى دحن صفو هراشي اباتو كنبل حجي كمزي زحاتتو تحطو كلت قندي زعبان دي ابغيسا حتنا تعقستي بحفشا تقديسا سميعات قداتيلا بحطو مسانا مستفاون كمسغنا يدلي اقديمه حجيبتي حساب امصيات زلا مالسنا عايز تنكفني حساب مو ولا فتمه جمرتا كورتن كفا بليتو نبركو كبد زبل ناي بحق سمبرات كوين يسمعك انتايو بسنكت غزي مرداتا بغبو زي مهلاو ناسي اب غعزو سدت مالتنا ابنت لسي نبل اب سودان صبيلو غاندا صبيلو اب اثيوبيا لو ازيوم بزحات منسيات لو وابزسي كندي عمتات والحنت ነገር ከገበሩሉ زحل خندلካ መወዳታ ይብሉና ጉዝሓት ማለት እንጂ بغبو መረዳታ ጊዜ እንተዝሉ ግን ካብኮፍ ዝኸፍ ስለዘለ ገለ ነገር ነፍሶም ካንጹ መፈተኑ ነይሮ ትዛዓብ ይብዝ ዘሎ ንዓይናተይ መረዳታ ተጋግን ተኮይነ ትሩሙነ ግን
ኣብቲ ምሕደራ ግዜ ዘለና መረዳእታ ወይ ኣብቲ ትርጉም ግዜ ዘለና መረዳእታ ንኸስር ከም ዘለና መረዳእታ ይትፀገም ማለት እዩ ولا ብዙሕ ዕድላት ይወሃቦም እዩ ናይ ትምህርቲ ዕድላት ማለት ኣገለገለስ ማለት ንኩሎም እኳ ዘይኮነ ኣገለገን ኣዝዩ ወርቃዊ ዕድላት የጋጥም እዩ ንዕኡ ግን ሸለል ክበሃል ይረአ ሕጂ እዚ ናይ ብሓቅቲ ዝዓበ ውሽጥኻ ዝጎድእ ሓሳብ እዩ ማለት እዩ ናብታ ሕቶ ናታ ቁርብ ክምለስ ናብ ናይ ትዕግስቲ ግን እንታይ እዩ ሓደ እዞም መንእሰያት ክሳብ ሕጅስ ብዙሕ መረዳእታ ናይ ግዜ ይብሎምን ኣብ ብዙሕ ነገር ክሰዩ ይኽእልዮም እሞ ብኸመይ ንሕግዞም ወይ ኣንፈት ነትሕዞም ኣብ ዝብል ዘሎ ብጣዕሚ ማለት ምሻሎ ክብድብሊቲ ሓሳብ ምክንያቱ ሲዩ ከዓ ዘሎ ምክንያቱ እቲ ዝሕግዝን ውሕድ ዝበለ እቲ ዝሕገዝን ብርክት ዝበለ ስለ ዝኾነ ሕጂ ኣብዚ ቁርብ ሓይሊ ስራሕ ከድልዩ ናተይ ውልቃዊ ርእይተ ዝህብ ዘለኹ ብሓፈሻ ኣነ ብውልቀይ ገርያ ዘለኹ ምዛ መፅሓፍ እውን ኣስፋ ሓቢለ ስለ ዘየላለኹም ነዚኣ ቁርብ ከላለኽትን ክልተ ደቕ ዕድል ተሂብካኒ ሕጂ ኣነ እንታይ እዛ ሕቶ ናይ ትዕግስቲ ስለ ንዓይ ሕቶ ዝነበረትኒ ብወገነይ እንታይ ክገብር ኣለኒ ዝብል ሕቶ መሰል ዓልከ እዛ መፅሓፍ ክፅሕፋ ተገዲደ እዛ መፅሓፍ ሕጂ ብሓፈሻ 19 ምዕራፍ ኣለዋ ኣብ 4 ክፋል ከዓ 19 ምዕራፍስ ብሓፈሻ ኣብ 4 ክፋል ይከፋፈል ማለት እዩ ተቀዳማይ ክፋል 2 ምዕራፍ ዘለዎ ኮይኑ ብሓፈሻ እንታይ ዝብል ምሕደራ ግዜ ትባ ግዜስ እንታይ ትርጉም ሲወትና እንታይ ምትእሳር ኣለዎ ኣዕሚቑ ዝገልጽ እዩ ማለት እዩ እቲ ካልኣይ ክፋል ከዓ 9 ምዕራፍ ዘለዎ ኮይኑ ምሕደራ ግዜ እንታይ ማለት እዩ ከመይ ጌርና ኢና ግዜና ክነመሓድር ንኽእል ከመይ ጌርና ኢና ቀዳምነታት ክንሰርዕ ንኽእል ዓበይቲ ሞዴላት ተሓጊዙ ማለት እዩ ከመይ ጌርና ኢና ውጥን ንሰርዕ እቲ ሜላ ኣሰራርዓ ውጥን ዝበለፀ ሜላስ ኣየና እዩ ብኸመይ ምስ ነብስና ንወሃዶ ውጥን ክንገብር እንከለና እንታይ ኢና ግምት ከነእትዎም ዘለና ዝብል ሰፊሕ መግለፂ ዘለዎ ዝሓዘ እዩ ኣብዚ ሕጂ ብሓፈሻ ገለ ምዕራፋት ዝገልጽ ዘለኹ 9 ምዕራፍ ዘለዎ እዩ ማለት እዩ እቲ ድሕሪኡ ዘሎ ሳልሳይ ክፋል ከዓ እንታይ እዩ ብድሆታት ምሕደራ ግዜ ዝብል ምዕራፍ እዩ ክፋል እዩ እዚ ሕጂ እንታይ እዩ ምክንያቱ ግዜኻ ከተመሓድር ክትደልን ከለኻስ ብቐሊሉ ኩን ዝብለልካ ኣይኮነን ምክንያቱ ንግዜ ንገዛ ርሱስ ክትክዝኖ ይትኽእለን ኢኻ እንታይ ኢኻ ባህሪኻ ኣዋሃይድካ ኢኻ ኣብኡ ኣብቲ መቓድ ናይ ግዜ ተኣቱ ማለት ዝዓበየ ነገር ሕጂ ኣብዚ እንታይ ክገብር ዝፍትን 4 ምዕራፋት ዝኸፋፈልኩ ሓሳብ እንታይ እዩ ዝምህር እንተይልና እቶም ግዜኻ ዝሰርቁልካስ እንታይ እዮም ብኸመይ ተለልዮም ካልእ እንታይ ኢና ንወስድ እቲኦም ኣብ ስራሕ እንከለኻስ ዘኮላልፉኻ ነገራት እንታይ እዮም ብኸመይ ተለልዮም ስለዚ ነዚኦም ብኸመይ ተኣልዮም ብሓፈሻ ሰፊሕ ብዛዕባ ማሕበራዊ ሚድያ ዘለዎ ሃስያ ንዑኸ ብኸመይ ጌርካ ክትኣልዮ ትኽእል ዝብል ሰፊሕ መረዳእታ ዘለዎ ምዕራፋት ዝሓዘ ኣሎ ብሓፈሻ እቲ ምዕራፍ ተሪእናዮም እንታይ ዝብል ምክንያቱ ግዜኻ ዝሰርቁልካ ብዙሓት ነገራት ክህልው ይኽእሉ እዮም ካብ ንጥፈታት ክኾኑ ይኽእሉ እዮም ካብ ባህርያትካ ክኾኑ ይኽእሉ እዮም ስለዚ ነዞም ኩሎም እዚኦም ከመይ ጌርካ ተወግዶም እዩ ዝብል እቲ ራብዓይ ክፋልካ 4 ምዕራፍ ዘለዎ ኮይኑ ብተመሳሳሊ ምሕደራ ግዜ ምስ ባህርና እውን ስለ ዝተኣሳሰር ስለዚ ሕጂ ናይ ፈጻምነት ባህርያት እዮም እቶም ንግዜኻ ብግቡእ ዝሕልውልካ ማለት እዩ ስለዚ እዞም ናይ ፈጻምነት ባህርያት ዝበሃሉ ዘለው እንተለሙኻ ብኸመይ ዓቂብካ ትሕይሎም ዘይብልካ እንተኮይኖም ከዓ ነቶም ግዜኻ ዝሰርቁ ባህርያት ኣሊኻስ እቲኦም ናይ ተፈጻምነት ከብፅሑኻ ዝኽእሉ ባህርያት ከመይ ጌርካ ኢኻ ከተጥሪ ትኽእል ስለዚ ብከምዚ ሙሉእ ብሙሉእ ግዜኻስ ብኸመይ ጌርካ ከተመሓይሽ ትኽእል ኢለ ፅሒፍያ ዘለኹ እታ መፅሓፍ ብሓፈሻ ማለት እዩ ስለዚ ብናተይ ውልቃዊ ኣበርክቶ ንቅድም ክሪኣ ተሕቶ ናይ ትዕግስቲ ኣነ ሕጂ ብውልቀይ ከመይ ጌርካ ክትሕግዞም ትኽእል ኣብ ዝብል ነጥቢ እዛ መፅሓፍ ኣዳልየ ኣለኹ ማለት እዩ ንዕኦም ንምሕጋዝን ንብሓፈሻ ንኩሉ ሕብረተሰብን ማለት እዩ እታ ካልአይቲ ኣነ ዝሓስባ እንታይ እያ እንድሕር ዳ ኢልና ከመይ ጌርካ ክሕገዙ ይከኣሉ ኣብ ዝብል ዘሎ ሓደ እዚ ሕጂ ንገብሮ ዘለና ዕላል ወይ ዝርርብ ንገዛእ ርሱ ሓደ ካብቲ ክሕገዝሉ ዝኽእሉ ነጥቢ እዩ ማለት እዩ እዚ ተኸታቲሎም እሶም ከዓ ብኸመይ ብዝያደ ሓበሬታ ክረኽቡ ይኽእሉ ዝብል ክብገሱ ይኽእሉ እዮም ማለት እዩ እቲ ካልኣይ ወይ ሳልሳይ ነጥቢ እንተተኻኢሉ ክግበር ዘለዎ ግን ብዝተፈላለየ ኮንፈረንሳት እንዳዳለኻሲ ንዕኦም ቀጥታዊ ሕቶታቶም ክትሰምዕ ምክንያቱ ሕጂ ከምዚ ዘሎ እንታይ እዩ ማዕዶ ኮይንካ ከምዚ ኢኻ ኢልካ ትነግር ዘለኻ ብዝያዳ ውፅኢታዊ ክኸውን ግን ከምዚ ሓበሬታ ምሳብካ ሕቶታቶም ቀጥታ ክትሰምዓሉ ትኽእል ሰፋሕቲ ኮንፈረንሳት እንተተገይሩ እውን ብዙሕ ነገርሲ ለውጢ ክግበር ይከኣል እዩ ኢለ ዝኣምን ማለት እዩ ብሓፈሻ ሕጂ ነታ ከመይ ጌርና ኣንፈት ከነትሕዞም ንኽእል ኣብ ዝብል ከምዚ ናተይ ርእቶ እዚ ይመስል ማለት እዩ ንዓኹም ዕድል ክህበኩም እየ እታ ካልአይቲ በዳሂት ሕቶ ከዓ እንታይ እያ ንደቅናሲ ከመይ ንገብር ምክንያቱ ሕጂ
ብጣዕሚ ንዓይ እውን እዚ ከቢድ ሕቶ ኣለኒ ብዙሕ እዋን ይሓቱኒኦም እንታይ ዝመፅእ ንባዕሉ እቲ ሕብረተሰብናስ ከምዚ ቀዲምና ክንገልፆ ዝፀናሕናሲ መረዳእታ ናይ ግዜስ ውሕድ ዝበለ እዩ ዘለዎ ኢና ንብል ዘለና ስለዚ ሕጂ ንባዕሉ ካብ ዘይብሉ ብጣዕሚ ዓባይ ቃልያ ተዛሪባ ትዕግስቲ ሃፍትና ንባዕሉ ካብ ዘይብሉስ እንታይ ክህብ ይኽእል ናይ ብሓቂ ሽግር እዩ ስለዚ እዚ ፀገምዚ እንታይ እዩ ብሓባር ዝእለ እምበር ውልቂ ዝእለ ፀገም ኣይኮነን ስለዚ ናይ ሓባር ኣበርክቶ እዩ ዘድልዮ እየ ዝብል ዘለኹ ንሶም እውን ልክዕ ሕጂ እንታይ ኣብ ዝተፈላለዩ ትካላት ትርኢኻ ዝተፈላለዩ ኮንፈረንሳት እውን ይወሃቢኦም ዝዛዓሎ ዘሎ ዓብይ ፀገም ኣነ ዝዕዘቦ ግን እንታይ እዩ እቶም ትካላት ናይቶም ወፃእተኛታት ስለ ዝኾኑ ስለዚ ንሶም ነቲ ሕብረተሰቦም ኢሎም ዘዳለዉ ካሪክለም እዮም ዝህቦ ትዝሪኦ ኣነ ትዕዝብቲ ማለት እዩ ሕጂ ኣብ ብዙሕ ነገራት ከዓ ምስ ሕብረተሰብናሲ ኣይወሃድን ምክንያቱ እሶም ሓደ ነጥቢ መረዳእታ ዘለዎ እሞ ሽዑ ንኣሽቱ ነገራት ከመሓይሽ ዘለዎ ዝዓይነቱ እዩ ማለት እዩ እቲ መሰረታዊ መግለፂታት መሰረታዊ ሞዴላትስ ከም ዝተረድእዎ ገይሮም እዮም ዝብገሱ ከምቲ ሓንቲ ቦክረስ ሓውና ክገልፆ ዝፀንሐ ማለት እዩ ሕጂ ኣብቲ መወዳእታ በቃ ከምዚ ፅውፅዋያዊ ዓይነት ሓሳብ ወይ ሓሳብ እውን በቃ ምስ ባህልኻ ዘይኸይድ ኮይኑ ይስምዖም ንኣብነት ሓንቲ ዓባይ ነቐፌታ ሰማዕኳ ነቐፌታ ኢሉ ተዛሪብዋ ትወዲ ንይበሎም ዘምፅዓዱ ለዘበን ናቶም በርዝደይ ኣብዒሎምሲ ኣብቲ መዓልቲ በርዝደዮምስ ንዓመታ እንታይ ገይሮም ከብዕልዋ ከም ዝኾኑ ኣብ መደብእቱ እዚኦም በቃ ኢሉሲ ናይ መወዳእታ ከማረር ሰሚዐዮ ብዛዕባ ነገር ንዓይሽዑ በቃ ድጭ ኢሉኒ እንታይ ይብላሉ እንተው ሓደስታ ላል ክቐድሓ ዝነበሮ ነጥብስ እዚኣ እያ ማለት ምሻሎ ምክንያቱ ሓደ መሓዝኡ ፃዕዳ እንድሕሪ ደኣ ሎማዓንቲ ናቱ በርዝደይ ኣብዒሉስ ንዓመታ በርዝደይ ከምዚ ክገብረ ኢሉ ውጥን እንድሕራልዩ ኮይኑ ስለዚ ክሳብቲ ዓመት ንሳ ዘሎ መደባትስ ወጢንዎ እዩ ማለት እዩ ንፉዕ ናይ ውጥን እዩ ማለት ዝሰብሱ تا بزوحات قد حاز نبرو نجار سدي يعني را جن نزياس عماريرو مس نجارنس بتعمي مالت مش الله تنعي بحافة شاسي تنكيفات اللي مالتي سلازم هجس بحافة شاتنا تيزل النبردات هذه أي مسلمو سكنا بهم كدر بيولكم تا ريتو كن قابل الله مالتي يا أوكي تبو مجلسي منت أبزي أقطامي كيروس أبناء تعابي أقولعو بناي parenting كيلاس لزخونه أبزون تبو حبري تاخذنا كنت بينا قدمي جن نتعذبتنا ناي تليفون ريتون عدل مونغو لاين كنكفت لهم كاو شعو كيروس كا لها مالتي يجي خبركم تقاتلتنا نزل لهم شات زمسنا يو كسب حجي بس احنا زلنا استوها بحبريتا مالتي استمروا زخون حتى ريتو كلكم يخليو كاب حجي جميركم مونغو هدولنا تخليهم زيادة قلنا تقطع تليفون مزخر 044 بتلمود مسمر مالت دويلكم من نتحاول نحتحتوا تخليهم كيروس بزانا حتونا يتعقس بالملال صبغ ثانك يو حاولنا قرماسين كمون منت من البعض مستم سرقتي جزية زبحلو تغيسوا مالو في موداتا I think بلعت جزية له أبزعدي بستة في المعرب كله نجزي خايز تمت مالته لازم كله نجزي خاز ولع يو خاب جزية خا خبلع زلز دلائي مالته بجزية خابيلوس خبلع زلي كله لازم كله جزية كتوقع متوزع لك حالنا قرتايو كله نجزي خايز دل مالته كله خاب جزية خا جزء عديقوس استحقوا له زفتني مالتي كاب ادفرتايز وصدوا قالوا صدوا زغل زغبر راح مرحنا السوشيال ميديا كل جزء حنت نطب ابر اسخاف تقمط زلوا كيداس انتي راو حلو لك حتحسب كانك مالتي معناته نص اخر حلو يزبر زلوا ስለዚህ ሁሉ ብራው ሓይ ይሰርሕ ንግዚኡ ከዓ ብቀልዲ ሪዮን ይብዝ ዓዲ ብፍላይ ኣብዚ ምዕራብ ማለት እዩ ሕጂታ በልዓቲ ግዜ ኢሉ ተቂስዋ ኣለፍቲ መወዳእታ ምዕራፋት ተመፅሓፉን ገና ያንበብኳን ኣለኹም ብባይ በልዓቲ ግዜ ኣለው ንዖም ከዓ መምሕዳር ከድልየካይ ማለት እዩ ኣዌርነስ ኣትሊስት ክህልወካ ኣሎ ሕጂ ንዓ ምርኩስ ትገብር ሓንቲ ግጥሚ ፅሒፈ ነይረ ንዓ ከንብባ እሞ ኣብታ ናይ ምዕባይ ቆልዑት ከዓ ቁርብ ሓሳብ ይፈይከብል ቲክቶክ ተቐቢላቶ እያ ትብል تارستا لو مستقبت بالدقيق أما على خوقلا يلو زروت بفيسبوك جميرو نوح كتصنحين على يوتيوب سجيرو كسوشيال ميديا ناب سوشيال ميديا خناتر نتام علتو أم نجار كجبر الله نمشتو تيك توك تقبلاتو تمثال حوليتو موبايلو تترئيسو دك أسو سيلاتو جي ناي جرينا هوت كمزي مالت
ስለዚህ ካብቲ ካብ ሓደ ሶሻል ሚድያ ናብ ሓደ ሶሻል ሚድያ ክትንዳጠር ስለ ዝውዓልካሲ ኣብ መወዳእታ እንተ ደኣኒ ክትድቅስ ከለካ ንነብስካ ሓቲትካሲ እንታይ እየ ከሲበ እንታይ እየ ረብሐ ትብል ሕቶስ ኣዝያ ኣጋዳሲ ድያ ማለት እዩ ምክንያቱ ዝበልዓካ ዘሎ ግዜ በሊዕካ ኣሎ ንሱ ክረብሓሉ ድዩ ካሊእ ድዩ ናቱ ጉዳይ ንሱ ፕላኑ እዩ ዝገብር ዘሎ ማለት እዩ ሰብ ግን ፀርፊ ቤላቤሎ ክሰምዕ ውዒልካ ወይ ምሻሎ ሰበር ኒውስ ዝብልዎ ኣሎ ስብርባር ዜና ማለት እዩ ቁም ነገር ዘይብሉ ነገራት ሙሉ መዓልቲ ካብ ሓደ ምክንያቱ ነብስኻ ክትገዝእ ተዘይክእልካ ዘመክሕ ነገር ኣይኮነን ምክንያቱ ፕላን ተዘይብልካ ማይንሰት ካልሕን ክሳይ ዘይኮነ ሓንሳብ መሰዓትካ ከምዚ እንታይ ጋሻ ውሕጂ ማለት እዩ ነቲ ናብ ሓደ ቦታ ክንጥረካ እዩ ካብ ክንጥረካ እዩ የተረዳእካ ከዓ እተን መዓልትካ ወይ ተን ግዜኻ ተን መቑነን ዝበሃላ ተለቕሚ ፀንኩ ውዕላ እየን ማለት እዩ ስለዚ ቀሊል ግዜ ኣይኮነን ኣብ ዘለናዮ ብድሆ ንዓና ከም ወለዲ ብድሆ እዩ ነቶም ቆልዑት ንወሊድናዮም ዘለና ከዓ ዝያዳ ማለት እዩ ምክንያቱ ሶሻል ሚድያ ንዕኦም ምስኦም ተወሊዶም ዝዓብዩ ስለ ዘለዉ ገይም ኣሎ ዝተፈላለዩ ነገራት ኣሎ ግዜኦም ዝበልዕ ብዙሕ እዩ ማለት እዩ ስለዚ ንሕና ከዓ ከም ተዓንቶ ዝበልካዮ ዘይንፈልጦ እውንሲ ዘይንፈልጦ ከመይ ጌርና ማነጅ ክንገብሮ እውን ክከብደና እዩ ማለት እዩ ግዜ ዝበልዑ ምዃኖም ተረዲእናስ በይናይ መላይ እናተሓዝናዮም ዝሓሸ ትሕደካዮም ወዮ ማለት እዩ ምክንያቱ ብዘይ ሶሻል ሚድያ ወይ ከዓ ብዘይ ኤሌክትሮኒክስ ከዓ መሃሩውን ኣይክእሉን እዮም ኣብ ደረጃ ሕጂ ዘለዎ ማለት እዩ ስለዚ ሓደ ሸነኽ ከድልዮም እዩ ቱል እዩ መሳርሒ እዩ በቲ ተበዚሑ ግን እንታይ ይኸውን ግዜኦም ስለ ዝበልዕ ከዓ የሻቕለካ ማለት ስለዚ ከመይ ጌርካ ኢኻ ነዚ ባላንስ ክትሕሉ ዘለካ ሕቶ እዩ ክመፅእ ዝያዳ ትብድሆ ማለት እዩ ሕጂ እቲ ኣነ ኩሉ ግዜ እንታይ እየ ዝብላ እንታይ ዝብል እምነት ኣለኒ ቆልዑ ብፍላይ ካብ ቀዳማይ ዓመቶም ስጋብ 12 ዓመት ዘሎ ግዜ ማለት እዩ ናይ ቁልዕነት ግዜ ንብሎ ስትራክቸር ይደልዩ ቆልዑ ስትራክቸር ኣብ ከያስ ክነብሩ ይክእሉ እዮም ወይ ኣብ ዕግርግር ክነብሩ ይክእሉ እዮም ቆልዓ ኣብ ዕግርግር ክነብር ኣይክእልን ሰላም ይዝደሊ ማለት እዩ ሰላም ከዓኒ ኦርደር እዩ ሃርሞኒ ሕጂ ሰላም ድሕና ሃርሞኒ ኮይኑ ንዕኡ ነቲ ሰላም ንክትዕቅብ ከዓ እንታይ የድልየካ ስትራክቸር የድልየካ እቲ ስትራክቸር ከዓ ግዜ እዩ መወዳእቱ ማለት እዩ ግዜኻ ከመይ ጌርካ ተመቃርሓ መዓልቲ እዚ ንሱ እዩ ዝፈጥረልካ ነቲ ስትራክቸር ማለት እዩ ስለዚ ካብ ቀዳማይ ዓመት ስጋብ 12 ዘሎ ቆልዓ ሓንቲ ዓባይ ነገር ዝደልያ ቆልዓ ስትራክቸር ምክንያቱ እሙርኡ ኣብ ዕግርግር ወይ ከዓ ከያስ ክነብር ዝኽእል እምሮ የብሉ ብደረጃ ተሓሳስባ ደረጃ ኮንክሪት ኦፕሬሽናል ዝብልዎ ሎጂካል ስለ ዝኾነ ተሓሳስባ ዝገዝኦ ንዕኡ ስለዚ እንታይ ደሊ ስትራክቸር ደሊ ማለት ስለዚ ንስኻ ከመጀመርታ ክስራሕ ዘለካ ከምሰብ ማለት ቦት ደ መጀመርታ ንሱ ነብሱ ክሰርሕ ኣሎ ንስኻ ነብስኻ እንተ ደኣ ሰሪዕኻ ንዕኦም ኣብኡ ክተእትዎም ቀሊል ነብስኻ እንተ ደኣ ዘይሰሪዕኻ ግን እንታይ ትብለካ ፋሕ ትብለካ ማለት እዩ ቁርሲ ዝነበረት ምሳሕ ትኾን ምሳሕ ዝነበረት ድራር ትኾን ምክንያቱ ቁርሲ ምሳሕ ቀሪብካ እንተ ደኣ ቴሌፎን ሒዝካ ንፍስ ሰዓት ዕልል ኮይንካሲ እንታ ምሳሕ ሓሊፋ ኣላ ማለት እዩ እጀም ምሳሕ ግዜ ክበልዑ ዝግብኦም ሰዓት 3 ይበልዑ ማለት ድራር ሰዓት ምናልባት ሰዓት 6 ክበልዑ ዝግብኦም ሰዓት 9 ይበልዑ ክኾኑ ማለት ስለዚ ንስኻ እንተ ደኣ ተዘይሰሪዕካ ነብሲ መሳርዕካ እንተዘይሒዝካ ማለት እዩ ግዜኻ እንተ ደኣ ዘይማቕሓርካ ኣብ ገለ እዋን እውን ኣገዳሲ ተዘይኮይኑ ቴሌፎን እውን ክፀንሕ ኣለዎ ማለት እዩ ቴክስት ጌርካ ዳሕራ ክድውለልካ ክትብሎ ትኽእል ኣለካ ፕራዮሪቲ ንብሎ ማለት እዩ ኣቲንክ ምነት ገይሩ ክገልፀና ክእል እዩ ቀዳምነትካ ምስራሕ ዝበሃል ነገራት ኣሎ ታገዛሲ ቀዳምነትካ ሓላፍነትካ ስለዚ ንግሆ ሰዓት ክንደይን ክትስኡ ዘሎ ሰዓት ክንደይን ክበልዑ ዘለዎም ሰዓት ክንደይን ትምህርቲ ዝኸዱ ሰዓት ክንደይ ካ ከተልዕሎም ሰዓት ክንደይን ምሳሕ ክበልዑ ዘለዎም ስና ክበልዑ ዘለዎም ከፅንዕሉ ዘለዎም ግዜ ኩለን እንተ ደኣ ሎኬት ጌርካየን እሞ ሰሪዕካየን ኣብ መቃሪዕካየን ተሓሊኻየን ከዓ ማለት እዩ ቆልዓ ካብታ መስመር ክወፅእ ኣይክእልን እዚ ግን ኦፍኮርስ ካብ መጀመርታ ተገይርካዮ ቆልዓ ብንሕስኡ ቆርበቱ ርሑሱ እንድዩ ካብ ንእሽቶም ከሎ እንተ ደኣ መስራዕቲ ሒዝካዮም ከይድካ ንዓኻ ብዙሕ ሽግር ኣይፈጥረልካን እዩ ማለት እዩ እንተ ደኣኒ ምስ ዓበዩ ኮይኖም ግን ዝኸበደ ስራሕ ኣለካ ማለት እዩ ኣይከኣልን ማለት ኣይኮነን ግን ዝኸበደ ስራሕ ኣለካ ንዓኻ ማለት ስለዚ ብንእሽቶም ከሎ መሳርዖ መትሓዝ ወይ ከዓ ስትራክቸር ምትሓዝ ዓባይ ሓላፍነት ናይ ኣቦና የደንጌር እዩ ዝወስዳ ማለት እዩ ነታ ስትራክቸር ክትመፅእ ኮይና ከዓ እቶም ኣቦና ደን መጀመርታ ገዛእ ርእሶም ግዜኦም ከመይ ገይሮም መምቃሕርዎ ክፈልጡ ክኽእሉ ኣለዎም ማለት እዩ ሕጂታ ዘምፅኣ ማለት እዩ ብዛዕባ ምምሕዳር ናይ ግዜ ዘሎ ማፍልጦ እንታይ እዩ
ክእለቶም እንታይ እዩ ልዕሊ ኩሉ ከዓ እቲ ልምዲ ንብሎ ማለት ونات هيوت لمديا بتبلع بالعل بلا بتاعت بلا ننتن صبغ انت حما لمدي هيوت لمدي صبغ لمارات لك حما لمارات لك تجزي خاطر وش تزي لمارات زي زما راح مالك ስለዚህ ለማራት ካኸመዩ አማዓልቲ ነብስኻ ሰር ዓለካ ተሰርዓ ከዓ ነቶም ቆልዑትን ተእቲኻዮም ጉራቄን ቆልዓ የለን ማለት አይኮነን ካብቲ መስመር ዝወጽ ቆልዓ የለን ማለት አይኮነን ባህር ሎ ቴምፐራመንት አሎ ዝተፈላልየ ቆልዓ ዝተፈላልየ ባህር ሎ ቅቡሊዝ ግን ብሓፈሹ ከም ፕሪንሲፕል ወይ ከም መትከል ዝሰርሕ ግን ንስኻ ተሰሪዕኻ ደቅኻ ክትሰርዕ ኣለካ ዝብል ኣለ እሞ ንሱ ክብላ ክእል ሓፍትና ትዕግስቲ Thank you. Yeah, ኣብዚ ኪሮስ ምናልባት ክምላላን ትዕግስቲ ሓፍትና ምናልባት ኣብቲ ባህላናታት ወላሂ ኣነ እውን ከምኡ ዝብል ሪተይ ነይርኒ መጀመርታ ንሕናቶም ወለዲ ወይቶም ዓበይቲ ናይ ባህሪ ለውጢ ክሳብ ዘይረኣና ወይ ስትራክቸር ክሳብ ዘይሃለወና ደቅና ከዓ ስትራክቸር ክህልዎም ኣይክእልን እዩ ሕጂ ንሕና ሞዴል ናቶም ኢና ንሕና ከይተዓረና ንዖም ክንዕሪ ንኽእል ኢና ሕጂ ዓብዪ ኣርእስትና ናይሎም ምሸት ከዓ እሱ እዩ ንሕናሲ ትዝዕብየና ባህሊ ከባቢ እቲ ቴክኖሎጂ ባዕድና ዘሎ ኩሉ ኣብ ግምት እቲ ኻሲ ኣብዚ ከቢድ ብድሆ የጋጥመና ኣሎ ካብኡ ናብኡ ካቐፂሉኻ ኣብ ደቅና ማለት እዩ ኣብታ ስድራ ቤት መፂና ጥራሕ ሕጂ ንዛረብ ተኾይና ኣብቲ ሕብረተሰብ ውፅኢልና ኣብታ ስድራ ቤት ተኾይናሲ ልክዕ ከም ዝበልናዮ ምስ ናይ ቴክኖሎጂ ዘለና ምትእስሳር ዓቕምና ኣፍልጦና ምናልባት ሓይልና ኣብ ሶሻል ሚድያ ጥራይ እዩ መስለኒ على فيسبوك تيك توك لاي مزحج كذا اجي نازي مانيش نخنقبرسي كنقبرهم سندقنا زياده راي ستراكشر زعابيت ستراكشر مقبار يجي صقم زلو ستراكشر مقبار وينتي ناي غزي ماناجمنت مقبار ناي غزي محضران بلو زلنا لهم كمرستي نسو محضرا غزي ام مسرع يزلو صقمنا اجي يا نسا اجي تاع عابيت كوينا قال انت كنقبرو نخلالو منالبات ولا دغ زبلو خونو خوليم ምናልባት ምስናይ እቶም ኣብ ገዛና ዘሎ መሳርሒ ናይ ቴክኖሎጂ ሞባይል ላፕቶፕ ቴሌቪዥን ገለ ምስዋ ተኣሳሲርና ምናልባት ብትዕግስቲ ይቅርብ ሓበሬታ እዚ ሰፊሕ ሓረስ እንዲ ሓውና ግርማጽዮን ኣይኖ ቀሊል ኣይኮነን ኩሉ ሰብ ብዛዕባ እዚ ኤሌክትሮኒክስ ብፍላይ እዚ ሶሻል ሚድያ ዝምልከት ይኹን ካሊ ከምዚ ሽገር ፈለጠ ማለት እዩ ምክንያቱ ንሕና ኣይኮንና ነቶም ዝፈጥሩና ሸጊርዎም ኣሎ ማለት ከመይ ገይሮም ከም ዝሕዝዎ ከም ዝኽእሉ ሳይፈልጡን እዮም ፈጢሮም እምበር ከመይ ገይሮም ደቆም ዳርጋ ምስኦም ሲ ወላ ሓንቲ ኮሙኒኬሽን ይብሎም ምስ ላፕቶፕ ምስ ቴሌፎን ኮሙኒኬሽኖም ማለት እዩ ስካብ ክንድዚ ዓይነት ምብትታኽ ናይ ቤተሰብ ኣብ ሓደ ገዛ ከለኻስ ነነወይን ዓይነት ህይወት ይፈጢሩ ማለት እዩ ስለዚ ትብድሆም ነቶም ዝፈጠረዎ እውን ብድሆ ካብ ኮኖም ንዓና ድርብራብ ምዃኑ ዘተሓታተት ጉዳይ ኣይኮነን ሕጂ ኣነ ኣብ ገዛይ ዝኽተለን ፕሪንሲፕላት ኣለዋ ሰለስተ ድፋዕ እየ ዘለና ማለት እዩ እጅ ተቀዳሚት ድፋዕኻ ከም መጀመርታ ትገዛን ኮላሃተን ተናውቲ ኣብ መደቀሲኦምን ኣብ ረስሩም ወይ ሽንት ቤት ክሒዞም መንካኣቱ ይብሉ እዚኣ ዜሮ ቶለራንስ እዚኣ ማለት እዩ ክገዛልኩም እንተኮይነ ኣብ ቪዚቢሊቲ ዘለዎ ማለት እዩ ትሪኦም ኣብ ትኽእል ቦታ ኮይኖም ክሰርሕሉ ዳ እምበር መደቀሲኦም ሒዞም መንካኣቱ ሽንት ቤት ሒዞም መንካኣቱ ዚታት እንተዳ ፈቂድካሎ بعلى خاص سيفت إركانها مالتي زي حاجة عبيتي مجمرت خد جبر عزل لك كايز في اللايت من عشو خل عزلوهم كم مجمرتها you have to draw the line تا structure عن فيز بالنا draw line كان draw كتجبر كتخل لك لازم زي مجمرتها دفعها الجزية نوع كتخيدا كاتخيليا في اللايت كابتي أدرسن علمها أدخله ويبتنين سنة علمها أدخله خشوكوا خير مناتو ناتسنت كل اليوم ديماند خمسيوم قال لي نقرا يكون طلب خمسيوم ስለዚህ ሬዚስታንስ ኮሪ ምዃኖም ተጸበየ ማለት ናይ ግዜን እስነት ግን ስጋብ ሽዑ እንታይ ክሕዘካ ክእሊ ማለት እዩ at least you have peace of mind ለይትን ስኻልቅ እስከኸለኻ ንሶም ክሳይም ኣይቆጽሉን ብድሕሪ ምስ ደቃስካ ተስዮም ሲ ምስ ዕሩኽቶም ዛረቡ ድሑን ኮይኖም ስትሬንጀርስ ዛረቡ ድሑን ኮይኖም ካሜራ ገይሮም ኮሙኒኬት ገብሩ ድሑን ኮይኖም ብዙሕ ጸገም ስለ ዘሎ ቢሃይንድ ሲን ሕና ዘይንፈልጦ ካብ ከምዚ ዓይነት at least peace of mind ደህና ክትረክብ መደቀሲኦም ኤሌክትሮኒክስ ዘበለ ነገራት ክሒዞም ንኽያቱ መደቀሲኻ ይዳምር ቴሌፎን መዛረብ ወይ ላብ ማስነር ይኮነን ማለት ተኻለካ መጠን ስድሜት ክትገብሮም ኣለካ ሽንት ቤት ካን ፈልጤና ማለት ስለዚህን መጀመርታ ድፋዕ ክትገብራ ዘለካ ማለት
እዚኣ ከም ገሌላ ሙሉቕ ተይላትካ ከዓኒ ብዝተኻእለካ መጠን ምስኦም ግዜ ከተጥፍእ ኣለካ እቲ ግዜ እውን እኮ ግዜ ምጥፋእ ይውን ኣሎ ማለት እዩ ኣብኡ እዩ ግዜ እንተዳ ምስኦም ዘይተጥፍእ ኮይንካ ትራስት እውን ቢልድ ክትገብር ኣይትኽእልን ስለዚ ምስኦም ግዜ ናይ ምጥፋእ ማለት ንሶም እንታይ ያገብሩ ኣለዎ ኣበይ ኣትዉ ኣለዉ እንታይ እዮም ዝፃወቱ ዘለዉ እንታይ ዓይነት ፀወታታት እዩ ምስ መን ዝዛረቡ ኣለዉ ኩሉ እዚ ነገራት እዚ ክነግሩካ እዮም እንተዳ ምስኦም ኮፍ ኢልካ ማለት ስለዚ እንታይ እዩ ኣትሊስት ኣበይ ይውዕሉ ኣለዉ ምክንያቱ ነቲ ኮይናት ክትፈልጦ ኣለካ እኮ ክትከላኸሉ እንትኮይንካ ማለት እዩ ዓውዲ ኮይናት እንታይ እዩ ዘሎ ማለት ምስ መን እዮም ዝዛረቡ ዘለዉ እንታይ ዓይነት ኣፕስ እዮም ከፊቶም ዘለዉ ንምንታይ ዝብሉ ሕቶታት ክትፈልጥ ኣለካ ኣትሊስት ጋይድ ክትገብሮ ካሊእ ተተለ ንሕና እስካሁን ሓንቲ ምስኦም ርክብ ዘይብልካ ድሌቶም ዝገብሩ ኮይኖም ግን ኣበይ ይውዕሉ ኣለዉ በይና ዓውዲ ውዕሉ ኣለዉ ክትፈልጥ ስለዘይትኽእል ክትመርሖም እውን ኣይትኽእልና ወይ ጋይድ ክትገብሩ ኣይትኽእልና እዚ ሕጂ እቲ ካልኣይ ድፋዕኻ እዩ ማለት ስለዚ ብተኻእለካ መጠን ምስኦም ግዜ ምጥፋእ ወሳነ ግዜ ምጥፋእ ኣለካ ማለት እዩ ናስዓካ ከዓ ወላ ኣብቲ ጌም እውን ምስኦም እናተፃወትካ ማለት እዩ ክትፈልጦ ኣለካ ክትፈልጦ ከዓ ክትፅዕር ኣለካ ማለት እዩ ታሳሰይቲ ኦፍ ኮርስ ብተኻእለካ መጠን ኣዘንጊዕኻ ላፕቶፕ ይኹን ወላ ቴሌፎኖም ቼክ ክትገብር ኣለካ ማለት እዩ እቲ ሂስትሪ የርእየካ ስለዝኾነ ኣበይ ኣትዉ ኣለዉ እንታይ ይገብሩ ኣለዉ ነዚ ቀልጢፎም ስለዝፈልጦ ይድምስስዎ እዮም ቃልሲ እዩ ምሻሎ ቀልጢፎም ኣብ ስማርት ትገብሩካ እዮም ብዙሕ ነገራት ትፈልጡ እዮም ልዕሊኻ ከም ልዕሊኻ ከም ዝፈልጡካ ክትፈልጥ ኣለካ ማለት እዩ ምስኡ ተወሊዶም እዮም ዝዓብዩ ዘሎ ስለዚ ኣብቲ ቴክኒካል ነገራት ኣብ ስማርት ክገብሩካ ከም ዝኽእሉ እውን ምግንዛብ ፅቡቅ እዩ ስለዚ ሓደ ሓደ ግዜ እውን ኣዘንጊዕኻ ራንዶምሊ ማለት እዩ ኣብ ዘይተዳለወሉ መፂኻ እንተዳ እቲ ሂስትሪ ርኢኻዮ ኣትሊስት ናበይ ኣትዉ ኣለዉ ምስ መን ውዕሉ ኣለዉ ምስ መን እንታይ ይዛረቡ ኣለዉ ክትፈልጥ ትኽእል ስለዚ ከምዚኦም ዓይነት መለክዒታት ጌርካ እንተዳ ፎሎው ጌርካዮም ሚኒማይዝ ክትገብሮ ትኽእል ኢኻ ነቲ ዳሜጅ እምበር ንዋይፋይ ወይ ንንፋስ ክትቆፃፀር ኣይትኽእልን ኢኻ ስለዚ እቲ ሓንቲ ካልአይቲ እንታይ እያ ዘላ ምሕራም እያ ምሽ እታ ካልአይቲ ቀላል ንኽእላ ንሳ እታ ምሕራም እያ ምንጥል ኣቢልካ ቁርፅ ኣቢልካ ድሕሪ ነቅስካ ጌርካዮም ግን ቀዳይ ነገር እቲ ሕጂ ዘሎ ጀነሬሽን ብዘይብኡ ሰንብኡ እዩ ብዘይብኡ ክስተንፍስ ኣይክእልን ምክንያቱ ኩሉ ነገር ተታሒዙ ተጣናኒጉ ስለዝኸይ ዘሎ ማለት እዩ ናይ ቴክኖሎጂ ናይ ሓበሬታን ዘመን እዩ ስለዚ ምስ ሰቦም ክኸዱ ግድን እዩ ማለት እዩ ዋላ እውን ሆምወርኮም ዝሰርሕሉ ገለ ደረጃ የበፂሑ ሕጂ ቴሌፎኖም ማለት እዩ ስለዚ ነዚ ክትቆፃፀር ኣይትኽእልን ኢኻ ትሕድጎም እንተኮይንካ ንድሕሪት ክተርፉ እውን ትግድዶም ኩነታት ስለዝፍጠር እዚ ንዖም ፅባቅ ኣይኮነን ሕጂ ምሕዳግ ንምንጣል ዝተወሰነ ግራውንዲንግ ክትገብሮም ትኽእል ኢኻ ግን ምሕራም ዝበሃል ነገራት ከም ኮንሰፕት ክተውፅኦ ኣለካ ምክንያቱ ንሱ ቦርደም ክፈጥሩ ኣለዎ ንሕዲካዮም ቦርደም ወይ ከዓ ምስልቻው ንብሎ ማለት እዩ ምስልቻው ተተፈጢሩ ከዓ ንሳኻ ምልክት ናይ ዲፕሬሽን እያ ማለት ናይ ስነ ኣእምሮ ፀገም እዩ ክወስዶም ማለት ምጥላይ ክፈጥረሎም ምጥላይ ተተፈጢሩ ኢልካ እንታይ ኣነ ምስልቻው ትዕመፂሉ ጌርካ ኢኻ ትኸይድ ማለት ምክንያቱ ኣሉታዊ ክሳይ ስለዝኾነ ኢሞሽን ስለዝኾነ ማለት ስለዚ ክሰላቸው ይብሉ ምክንያቱ እቲ መንጢልካ ተምፅኦ ዘለካ ሰዓብን ከገደድካ ይፅባሕ ንጎ ምክንያቱ ስነ ኣእምራዊ ፀገም ሒዝልካ ክመፅእ እዩ ማለት ዲፕሬሽን ይኹን ኤንግዛይቲ ክልካ ኢኻ ስለዚ ባላንስ ምሕላው ዝብል እምነት ኣለኒ ባላንስካ ክትሕሉ ክትኽእል ኣለካ ኣብቲ ዝወሃብ ክትፃወትሉ ዝብለዎም ግዜ ኣሎኬት ጌርካ ክትቦም ኣለካ ኣብቲ ክትሕልዎም ዘለካ ክትሕልዎም ኣለካ ኣብቲ ጋይድ ደድለዮም ግዜ ከዓ ጋይድ ክትቦም ኣለካ ዝብል ርዲእሲ ዘለና ሓውና ግርማፅ የቀኒልና ኪሮስ ሕቶ እኮ ቁሩብ ካብቲ ርእስና ናውፅእ ትብለና ነይራ እንዲያ እንተኾነ ንስኻ ተረኺብካ ከለካ ምሻሎ ሓደ ከምኡሎ ካልኣይ ከዓ ኣገዳሲት እያ ተሕቶ ነገረ መገድና እውን እቲ ኣገዳሲ ነጥቢ ምልእ ኣቢልና ተኸድና ኣገዳሲ ብዛዕባ ሶሻል ሚድያ ንባዕሉ ከም ርእስቲ እቲ መፅሓፍ ብዝርዝር ገሊፅዎ ኣሎ ነት ባዕሉ እውን ኣብቲ ዝቕፅል ምላኣልና ኸውን ሕጂ ተሪፍና ዘሎ 10 ደቂቕ ንላዕሊ ኣይኮነን ነዚኣ ብግቡእ መታን ክንጥቀመላ እታ ተሪፋትን ዘላ ሕቶ ምነት ብዛዕባ ምሕደራ ግዜ ማለት ንብሎ ዘለናስ ማዕረኹም ድኡ እንተኮይኑ ኣገዳስነት ናይ ግዜ ሲ ብኸመይና ከነመሓድሮ ንኽእል ቀንዲ ዛዕባ ኣብ ምሕደራ ግዜስ እንታይ እዩ ሕፅር ኣቢልካ ብዚኣ ነገረና እሞ ሽዑታ ዝቕፅል መዛዘሚ ጌርና ኪሮስ ከዓ ሓንቲ ግጥሚ ጌርካ ዋላ ተዓፅወና ፅቡቅ ሸር ክብል ዶ ይኽእል ይኸውን ምናልባት ቁርብ ከምኡ ሓንቲ ንእሽቶ ፓወርፖይንት ገይረ ኣለኹ ሲ ገለ ሞዴላት ኣለዋ ከርእየን ዘለኹ ኦኬ እስኪ ዕድል ተሂባትኒ ክፍትና ኦኬ
كبرات تخاتلتنا من البعض كنت تليفون بقرب هذه رقمكم من تلقم منيو ادمين زلو يتفقد لنا الله شير مقبار عدلها بالنسي سلام نحن كاتلكاتو لي قطر تليفون 0044 75 06 99 09 دولوا لنا عم مسمر علينا كراخت له جي تسفا قبر مسيار الله يا مسيار الله اوكي حجب زي انتاينا نوس زلنا بزياسيت يا محدرا غزيت بهال زلا بحافه الشاخ نوسدا زلنا انتاي لزمص اندهر دايلنا بتي حصرا بيلناس نقولو زلنا غزيسي بحافه الشانه زلنا وهوب غزيس بخمي امرق حناسي تتقيبناس نابعوت نبصحها تعلامه حجاب زي اخ اكلت نغرنا نفلطن زلنا انت اسخا كنغبرو زلنان كنغبرو زيبلنان مالتي حجتو كنغبرو زلنا طراي اندهر دا خوينا نحسب زلنا كنغبرو زيبلنا نغراتون نغبر انتلنا حجي انتايو بزح غزي خسرقلنا ايو مالتي حجي ابزي اني انتن حساب ابزي حجي تقدامي تتمصح مرت انتايا قدامنتاتنا من صارياتا زعبيت ملختي ام حدرا غزي حجي ابزي اكلته موديل حيزلخو بتنكلته موديل جيرس صمو قبيله كريان كفتنيا مالتيو زي حجي تابيكل جارتوري اتبل دحان بيكريدنا حزامو تابيكل زيو كلاتنا نفلطوينا حجي زابكير زي احيزاتا زلاسي كلاتنا ري علنا مالتيو استوسنت قصي زلوا سلازي اززنا عنا زنغرنا زلو حجي بزابيكرس حدا حاتاتاي سي امني صصر حصا ماي اسكزيو ماتو إلو ندحر حدا حاتاتاي هيبوس نحنا شعو كمي جيرنا نزيئة أبزا بيكرنا أتولنا نقولهم كتأتولنا يتخيلنا نمانهم قديمنا نأتو جن فلسفنا يدليا أي مالتي زي أجو حفشة وتازلاتنا انتايا حانتي بيكري اللاتنا أبزا بيكري زي عند حدا أسوعلنا زمت زلوها انتايو مجمريا أمان ندحر دا تينا الله إذا أمان حجي ملي إلو إنا نبل زلنا مالتيو دهريو كأمان كتأتو يتخيلنا تصصر ندحر دا هنو تفتينا قد تصصر كن كتأتولنا تخيليا مالتيو تارد دحري أتمت زلان تايا حوصا نبلنا أبنت حجي حوصا كن كتأتولنا تخيليا حوصا كن كتأتولنا تخيليا سلازي حجي إذن دحر دا وسيدنا يو حوصاون مليو دحر دا إلنا جينا حجون بوتا اللوا نمنتا يزخون نما يزخونا اللوا مالتيو أفتو ترقوم دحر دا أمسينا مالتي تابيكر نبلا زلنا ستاقزينا تاقزيه تلنا خا قزيه يخون هيوتي لنا ترقوم هيبنا سلزلنا خا انتان وسدا زلنا بزيا هيوتنا عينا نبل زلنا استوسنا قرصي زلو واينا نبل سلازي توما امان نبلوم زلنا توما هيوتنا اقدستو زخونو نغرات يوم منالبات توم تصرات نبلوم زلنا خا حصوصات وينا اشو عيوتات يوم اتي حصا نبلو زلنا ግን እንታዩ መኳላለፍቲ ከምዝ መዘናግዑ ኮይኑ ንዓሃ ዝመስለካ ዝተፈላልየ ከምዝ ግን أموداتو جنتام مقالة لفتيهم مزنقع ديو متصوات ديو بزي يقدس جن مقالة لفت حسابات يومين أنا بزلنا مالتيو شعو تمودات اليوم زلنا ما ينبلو زلنا خانتايو تقام زي كونه حميتها وير نعوز مسل مال سابي خاطر خبو زلنا خمس سبدي خمس سوشيال ميديا بزي يقدس كومز مسلي مالتيو حجب زي عزلات عباي مصير نردا حجنتايو هذا سبنا بنت نبل كورزو علت خوينو نزابي كري ما يندحر دا ملي واسي شعوتهم كالوت كلهم كوتو ما يكلني ابزي اخر دا زلنا انتايو اتمتخ ازبال ايسرحنيو معناتوس حساب تطقم كالو غزيه تملسكا تطقملو سلازي تخيل تا غزيه خا ملي اسل زغونه تحجي تطولوت ما يفسش وص زبال ايسرحن بتاماين تمليكا زغونه تطولكا يتخيلني يا مالتي دحر دا بت حصا مليكا يون ماي منالبات كتولكا تخيل تخون قال تي صصر وي امنغن كتوتو يتخيلن مليئا مالتي اندحر دا بت صصر جميركا دما انتاي زولو اندحر دا ايلنا تصصر حصا ماي كتملو تخون اتي اغداس زبال امنغن كترفكاي حجي اتاب هيوت زغاطنكا زيو مالتي مناتو دق سبات نتي اغداس نبلو ነገር كنمميو سلازين كالنا سلازي ابتيوم حصان ماي نبلوم زلنا تغزينا مصطفئ شعو موداتا بقى ولا هاليخناون زي نرخبو يخون مالتي تامرمتات دل زل حجي بز طبب زنخن كيدمو كساب كندزي اغداس خم زخونه اتم حدرا غزي متان كنفلط مالتي تعلاما منالبات نعو تمثل انت يلا عند حرد ايلنا ناي باريتو تبل موديل الله زي منالبات 10 ب8 تبل ياتمص ازنتاي مالتي 10 ب8 حجي 10 مئتاويت
ናይ ግዜኻ እንድሕር ዳኣፍቶም ኣገደስቲ ትብሎም ዕላማታትካ ሰሪሕካሲ እቲ 800% ዝኾነ ናይ ዓወትካ ክትረክብ ትኽእል ኢኻ እታ ስትራቴጂ ምናልባት ሕጂ ፓሬቶ እንታይ እዩ ፊልፍሬዶ ፓሬቶ ዝበሃል ኢጣልያዊ እዩ ናይ ቁጠባን ሕብረተሰብን ምሁር እዩ ስለዚ ጣልያን እቲ ቁጠባኣ ክነቃነቕ ምጀመረስ እንታይ እዩ ትፀገም ኢሉ ንኸባቢ 10 ዓመት መጽናዕቲ ገይሩ ኣብ መወዳእታ ናይ 10 ዓመት መጽናዕትታት እዩ ዚ ኣምፂዎ ማለት እዩ ሕጂ በዚ ነገራት እንድሕር ዳ ተረዲእናዮ እቲ ኣገዳስነት ናይ ቀዳምነታት ዝበሃል ሕጂ ይርዳእና እዩ ምናልባት ሕጂ ሃሊኽና ምናልባት እንድሕር ዳ ነዞም 800% ንገብሮም ንጥፈታትና ግን ከምቲ ዝበልናዮም እንታይና ንብል ዘለና ሕጂ ኣብቱ ፀፀር ሑፃ ማይና ንሰርሕ ዘለና ማለት እዩ እቶም 20% ግን እቶም ኣማን ዝበልናዮም እቶም ኣገደስቲ ካብ ሂወትና እዮም ሕጂ ዝዓበየ ነጥብ እምበር ነዚኦም ብኸመይ ጌርካ ተለልዮምን ትፈልጦምን እዩ ተሓሳብ እታ ምሕደራ ግዜ ዘሎ ዝዓበየ ብልጫሲ እዚ ሓሳብ እዚ ኣብ ውሽጥኻ ንኸትሕድር እዩ ግዜኻ ከይተጥፍእ ጥራይ ዘይኮነስ እቲ ግዜኻ ተጥፍኣሉ ዘለኻ ነገርስ ኣገዳሲ ድዩ ንሂወትካ ሃናፂ ድዩ ወይስ ኣይኮነን ክሳብ ክንደይ ክዕውተካ ዝኽእል እዩ ኣብ ዝብል መታን ሓሳብ ክንወስድ እዩ ትቐንዲ ኣብ ዘሎ ትምህርቲ ማለት እዩ ስለዚ እዚ ሕግዚ ኣብ ኩሉ ሂወት ይሰርሕ እዩ ምናልባት ዕሙቕ ቢልና ኣብዚ እንድሕር ዳ ርኢናዮ እቶም ኣገደስቲ ዝበሃሉ 20% ካብ ዕላማታትካ እንድሕር ዳ ጌርካሲ ምስጢር ናይ 800% ናይ ዓወታት ካዮም እዩ ዝብል ኣብ ኩሉ ሂወትና ክኣቱ ይኽእል እዩ ምናልባት እቶም ኣገደስቲ ትብሎም 20% ናይ ጥፈታትካ እንድሕር ዳ ኣገደስቲ ኮይኖም 800% ናይ ዓወታትካ ኣውሒስካ ኣለኻ ማለት እዩ እንድሕር ዳ ኣብቶም 800% ዘይገድሱ ንጥፈታት ትኸይድ ኣለኻ ግን ናይ ምዕዋት ክእለትካሲ ወይ ዘለካ ዕድል 20% ጥራይ እዩ ዝብል ሕጂ እዚ ሓሳብ እዚ ብጣዕሚ ዓብይ ናይ ቁጠባ ስነ ሓሳብ እዩ ልክዕ ከዓ ናይ ምሕደራ ግዜ ከዓ ስነ ሓሳብ እዩ ማለት እዩ ምናልባት ኣብ ቁጠባ እንተርኢናዮ ኣብ ሸቐጥ ኣብ ድኳን እንተርኢናስ 20% ኣገደስቲ ትብሎም ካብ ዓማዊልካ ክትዕቅብ እንትኽእልካሲ 800% ምንጭ መክሰብካስ ኣውሒስካ ኣለኻ ይብል ንራእዮ ቀሊል ኣይኮነን ወይ ኣብ ፀገማት እንድሕር ዳ ርኢናዮ እውን ኣገደስቲ ትብሎም 20% ናይ ፀገምካ እንድሕር ዳ ኣሊኻሲ እቶም 800% ኣብ ሂወትካ ሳዕቤን ክኸትሉ ዝኽእሉ ፀገማት ኣሊኻዮም ኣለኻ ማለት እዩ ንራእዮ ሕጂ ኣብ ኩሉ ሂወትና ዘገድስ እዩ እዚ ቀዳምነታት ምፍላጥ ቀዳምነታትካ ምፍላጥሲ ብዝያዳ ኣበይ ኣተኪርካ ትሰርሕ እሞ ኣበይ ኣተኪርካ ሰሪሕካ ከዓ ኣብ ሂወትካስ ዕዉት ትኸውን ንዝብል ቀንዲ ምንጪ ሓሳብ ሕጂ ተዛዓበየ መልእኽቲ እዩ ናይዚ ቀዳምነታት ምስራዕ ዝዓበየ ሕጂ ኣብ ሕብረተሰብና ዘይልሙድ ከዓ እዚ እዩ ማለት እዩ ሕጂ ትዕረ ወይ ክዕረም ተደልዩ ዘሎ ከዓ እዚ እዩ ሕጂ በዛት ስላይድ እዚኣ ናይ መወዳእታ ክንገብርና ሰዓት ኣኺሉ ስለ ዘሎ ብሓፈሻ ግን ገለገለ ዓበይቲ ሓሳባት ኣለዋ እታ መምዘኒ በዚኣ ጥራይ ገይረ ክሃርም እሞ እዚኣ ገሊፅና ክንውዲእና ምናልባት ኣብዚ ንሪኦ ዘለና ሕጂ እንታይ እዩ ዝመፅእ እቲ መምዘኒታት እቶም ኣገደስቲ ዝብሎም ዘለካ እሞ ብኸመይ ትሰርዖም ዝብል እዩ ማለት እዩ ኣብዚ ሕጂ እንድሕር ዳኣናዮ መምዘኒታት ህውኽ ዝኾነ እሞ ኣገዳሲ ዝኾነ ዝብል ኣለዎ ውሕድ ኣገዳስነት ዘለዎ ወይ ድማ ግዜውን ዝህብ ዝብል 4 ነጥቢ ኣለዋኻ ንጎድኒ እንተርኢናየን ስለዚ እቲ ኣገዳስን ህውኽን ዝኾነ ኣገዳሲ እዩ ስለዚ ሕጂ ግበሮ ዲት ናው ሕጂ ግበሮ እዩ ዝብል ኢመርጀንሲ እዩ ምናልባት ኣገዳሲ ኮይኑ ግዜ ዝህበካ እንተኮይኑ ከዓ መደብ ኣውፃሉ ይብል እቲ ኣገዳስነት ዘይብሉ ውሕድ ኣገዳስነት ዘለዎ ህውኽ ዝመስል ድማ እንታይ ዝገብር መወዳእታ ግበሮ ይብለካ ወይ ድማ ካልእ ሰብ መድበሉ እዩ ዝብሎ ምናልባት እዚ 4 ንሪኦ ዘለና ከዓ እንታይ እዩ ኣገዳስነት የብሉን ግዜኻ ድማ ሃዋኺ ይኮነን ብደረጃ ግዜ ክንሪኦ ከለና እዚ እንድሕር ዳኣ ኮይኑ ከዓ እንታይ ግበሮ ይብል በቃ ከም መዘናግዕ ተጠቐመሉ ይብል ምናልባት ካልእ ጎድናናታት ትመፅእ ከዓ እንታይ ኣላ እንድሕር ዳኣ ኢልና ናይ ኤሰንሆቨር ማትሪክስ ትብል ኣላ ኣብዚኣ ሓደ ዓይነተን ግን ቁርብ ዝፈላለየን እንታይ እዩ ኣብታ ቁጥሪ 3 ሰብ መድበሉ ይብል ኮቨይ ድማ እንታይ ኢሉ ነይሩ ኣብ መወዳእታ ግበሮ እዛ ቁጥሪ 4 ከዓ ከም መዘናግዒ ተጠቐመሉ ኢሉ ነይሩ ኮቨይ ኤሰንሆቨር ድማ እንታይ ይብል ሰርዞ እዩ ዝብል ሕጂ ድሓን እዚኣ ከጥፋየ በዛ ሓንቲ ክንመሃሪና ኣብዚ ሕጂ መብዛሕትኦም እዞም ኣርጀንት ንብሎም ዘለና ወይቶም ህውኻት ንብሎም ኣገደስቲ ዝኾኑ ኢመርጀንሲ ነገራት እዮም ማለሲ እንታይ እዮም እንድሕር ዳ ኢልና
أزيوم هتوصات زخونو نهيوت حدقة يوم أزيوم كيف فتو بعلم يوم تي قدام نتزوستو نابنس تحمم كلها بحريو حدقة قاتم كله كم زعينتين سلازي فتها خي فتها يو قدام نت بعلو زوسد مالتي تزعبي حدقة جن أو قطر خلتن أو قطر سلستن يزلو قطر خلتن أتبمولو نهيوتنا تقام زخونة مدبيو نابنت كم تمرتي كم سرح زعمسلو ويدما كم حدارون نحرد اللغات ناي نمصاب دخا وين سدرابيت كاز دل غزي اگداسي غزياتيون زيوم حج بمدب انتاي كتغبر كم زلكا معاسك تمدبوم زلكا نغراتيوم مالتي انتي اب قطر 3 زلو غن اگداسي كونن اتي هوا سلازغونه غن كل غزي يو شعنو خدغبرو زغددكا مالتي حج مبزحتو دحان منالبات حتو انتلو كريوخن فتنينا غن بحفشا كل سب زغاغيو انتايو ازوم ها وقت زي كونو تماغدست اب هيوتو اب قطر 2 بمدب كسرعم زنبره ها وقتي تم قطر 3 كسرعم زنبره ها وقتي كنغبر ننبرمو ازوم اب قطر 2 زلو شعو ايمرجنس خوينم نا قطر 1 يمصو انجي مزيون كتغاي كل غزي بيزو خونكا تحلف مالتي نابنت من زاكلسي تمهرايخا ماس كتصنع كم زلكا مديبكا كيد زغباكا زنبره سلازي اي مدبكايون ساعات فتنا مس اخله ግን كيفتها كل ነገራት ገዲፍካ ከተጽንዕ ትግደድ ኢመርጀንሲ ይኸውን ማለት እዩ ስለዚህ ሕጂ እንታዩ ነዚ ነገራትስ ብዕምቆት መታን ክርድኦ ይምባር እቲ ቀዳምነት ምፍላጥ ዘድልየና ኢና ንብዘለና ሕጂ ምሕደራ ግዜ እዚ አንድ ሕርገልጽንያ ርድእቶት ኮንያ እዚ ንምግባር ሕጂ እንታይ የድልየና እዩ በሐፈሻ ነፍስና ከነማዕበል ዝብል ሐሳብ ክልወና ኣለዎ ነፍሰ ምቁጻር ክልወና ኣለዎ دحرك أنا نفس محدرة كم تزبلنا يبحث شيء نفس محدرة مخنياتو نجزيس دوايتو بلوني خا أي تخزنوني خا أنت هيدا قالوا جزيخا أما حد ركاي خا أبو تقطوه مالتيو بزوف نجار كنزارب نخلينا جزيس لز أخلت هو خبلا له مثلني من البات عند حدا حطوتات عليو وي شعوك الرياض بحث شاغن حصر بزبلت زي أتمثل سلازم محدرة جزيس تعلموا أنتيو زيد الهالكي أو ديلوسي سلازم بصحف بخمي عود تخون زرقي مستير مخانو احترام بالله قالت فطو مالتي نالبات حتى ترديان بصحيان تخوينس بزيات اخلني مثلني غرماتينا مسمرت له منالبات كبره زلو تبلو حتى انتلو كن كنملو نخل يا تا قتيلا زبرت حتى يساندا وخلا تقليلكا كلها مليسكات قدامنتات مسرع مالتي ايناي اجباب قدامنتات مسرع زحقتنا اجبابات اينوت يوم اجبابات أقدس تجاوسي أيونوت يوم تبلك حسيبا نيره كاوغن كله تيا عندنا أقدس نقول كلام الله حجم السنة جزينا زملكت أساسيرنا كلا إكفال كاز مزر الحمص لزلنا جي تعذبت تدويلهم تبو تي زلهم حتى ريتو سمعنا خلينا كدمي بعصوي مقبرنا جن كيروس هذا أدلكن هو كيروس حمتي مسجزين صاركن خينا فتاقت مخاتيوم معصوي انا ونكو تخيد على مثلا غزي كحمه እዚ ግዜስ አደራ ሕሜት እንዳዓለቦ ትሚሉ ዝጋልብ መዳረግሕ ወቀሳ ከዓጀቦ ሰብ ግዳን ግዜ ካብ ሓሚ ህዲ ኢሉ ቁንዑን ቀናንን ዘይመሚ ሚዒሉ ዘይጅምር ሱጉሚ ከምኡ ደኣ ሰብ ምስትምሳል ተሰቢልዎ ንግዜ ክወቅሲ ግዜ ሓሊፉ واي جزء ግዜ ዝሕመሞ ብቴሌፎን ክከታተለኩም دقيقة كجبر سلازلنا حبيت مركي تليفون نقصلي موتيفيو حملت كمون غرماسيون كلهم ازي good to see you next حمص رحمنا thank you كرسال alright thank you باكاشي thank you مرحبا امو كبرات خالتلتنا نايلومي تليفون تزيبلكم مالتيو نايلومي مدبنا بزغنعاتينا زقصل زلو كلاي كفال بزعبا بدهوتات محدرا غزي استمرو خبناي منات مالتيو قال كابت كنتنكفو كم حتو قريبنا يازلنا ولا كو غزينا بغبو كنتقملو انتفتنا بزح غزي كن نفشل ويكا اين عود اب علامنا نخلبصح سي نصقم مالتيو زي سلامنتاي كوينو سلامنتاي تمخنيات زبل ملسي كنرخبلو فتنينا كم كلايكا كم جا قدمنا تنخفو صنحنا ناي محبراوي مرخبيتاتن كساراتات اب غزيناتو كسارات
ከም ሳልሳይ ከዓ ውልቃዊ ባህርያትናን ግዜን ዝምልከት ኣብ መወዳእታ ከዓ ብዛዕባ እዛ መፅሓፍ ኣገዳሲት መፅሓፍ ተዳልያ ዘላ ብሓውና ምነት ብኸመይ መንገዲ ኣበይ ክንረኽባ ንኽእል ገለ ፅቡቅ ጌርና ንረኽቦኩም ኢና ብጣዕሚ ብምክታልኩም ነመስግን ክሳብ ዝቕፅል ርክብና ሰላም ምሸት ሰላም ቅነ